ምሕረትካ የመስግነካ ኣለኹ። ኣባይን ኣብ ኣሕዋተይን ምሕረትካ ስለ ዝበዝሐ ተመስገን። ሃሌሉያ፣ ሃሌሉያ። ኣብ መንጎናን ኣብ መንጎ ኣምላኽን ዘሎ ዝምድና ኣብ ምሕረት ኣምላኽ ዝተመርኮሰ እዩ። እግዚኣብሔር፣ ስለ ምሕረትካ የመስግነካ ኣለኹ። ኣብ ህይወተይ ዝገበርካዮ ምሕረት ብዙሕ እሞ ኣመስግነካ ኣለኹ እግዚኣብሔር። ኣብ ህይወት ኣሕዋተይ ዝገበርካዮ ምሕረት ብዙሕ እሞ የመስግነካ ኣለኹ እግዚኣብሔር። ንፍርዲ ኣሕሊፍካ ኣይሃብካናን እግዚኣብሔር፣ ብምሕረትካ ጠሚትካና ኢኻ እሞ የመስግነካ ኣለኹ። መዓልታትና ኩለን እግዚኣብሔር ብምሕረትካ ዝመልኣ እየን። ሃሌሉያ። ንሓጢኣተኛታትን ንጻድቃናትን ብምሕረት ትጥምት ኣምላኽ የመስግነካ ኣለኹ። ኩሉ ሰብ ክድሕን እምበር ሓንቲ ነፍሲ እኳ ክትጠፍእ ዘይትደሊ ኣምላኸይ እባርኸካ ኣለኹ። ሃሌሉያ፣ ሃሌሉያ። ንዳዊት እዚ ከምዚ ልበይ ዝተባህሎ ሳላ ምሕረት እግዚኣብሔር እዩ። ሃሌሉያ። ኣባ ኣቦ ኢልና ንጽውዓሉ መንፈስ ውልድነት ዝተዋሃበና ብምሕረት ኣምላኽ እዩ። ሎሚ ንምካሓሉ ነገር የለን። እቲ ዝመካሕ ብእግዚኣብሔር ይመካሕ ኢሉ ኣሎ። እግዚኣብሔር ትፈልጠኒ ኢኻ፣ ሳላ ምሕረትካ እየ ደው ኢለ ዘለኹ ንበሎ። ክብሪ ንኣምላኽ ይኹን። እግዚኣብሔር ሳላ ምሕረትካ ደው ኢለ ኣለኹ። ምሕረትካ ትብዓተይ እዩ እግዚኣብሔር። ምሕረትካ ሓይለይ እዩ እግዚኣብሔር። ምሕረትካ እግዚኣብሔር ኣቦ፣ ሃሌሉያ፣ ኩሉ ጽቡቕ እዩ። ሃሌሉያ፣ ሃሌሉያ፣ ሃሌሉያ። ምሕረትካ ስለ ዝበዝሐ የመስግነካ ኣለኹ። ምሕረትካ ስለ ዝበዝሐ እግዚኣብሔር ኣቦ ኣብ ዘለና እግዚኣብሔር ኣምላኽ፣ ምሕረትካ ስለ ዝበዝሐ ከምዚ ኢልና ተኣኪብና ኣሎና እግዚኣብሔር። ሳላ ምሕረትካ እዩ እግዚኣብሔር። ከም በደልናን ኣበሳናን ዘይኮነ እግዚኣብሔር፣ ይሕለፍ ስለ ዝሓደግካ እዩ እግዚኣብሔር ኣምላኸይ። ምሕረት ስለ ዝገበርካ እዩ እግዚኣብሔር። ኣሜን። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ካብ ቃል ኣምላኽ ከንብብ እሞ ብኡ ክንጽሊ ኢና። ብቋንቋታት ሰብን መላእኽትን እንተ ዝዛረብ፣ ፍቕሪ ካብ ዘይብለይሲ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት እንተ ዝህልወኒ፣ ኩሉ ምስጢራት፣ ኩሉ ፍልጠት እንተ ዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። የሱስ ጎይታ እዩ። በዚ ወጋሕታ እዚ፣ በዚ ቃል እዚ ርእስና እናፈተሽና ክንጽሊ ኢና። ሃሌሉያ። ፍቕሪ ልዕሊ ኩሉ እያ። ሃሌሉያ። እስኪ እግዚኣብሔር ንኹሉ ሰብ ዘፍቅረሉ ጸጋ ሃበኒ ክንብል ኢና። ኣምላኽና ፍቕሪ እዩ። ከምቲ ክንብሎ ዝጸናሕና እግዚኣብሔር ፍቕሪ እዩ። በቃ ንኹሉ ሰብ ብፍቕሪ ይጥምቶ፣ ምድሓኑ ይጽበ። ሃሌሉያ። ሰላምና ይደሊ፣ ጽቡቕና ይደሊ። ንሕና ድማ ውሉድ እቲ ልዑል ኣምላኽ ኢና። ኣብዚ ምድሪ እዚ ክንመላለስ ከለና ብፍቕሪ ክንመላለስ ይግባኣና እዩ። እግዚኣብሔር ዘፍቅረሉ ሓይሊ ሃበኒ ክንብሎ ኢና። ሃሌሉያ። እግዚኣብሔር ኣቦ ንኹሉ ሰብ ነፍቅረሉ ናይ ፍቕሪ ሓይሊ ሃበና፣ ጸጋ ሃበና። እግዚኣብሔር ኣቦ በኢየሱስ ክርስቶስ ስም ኣብ ስራሕና ይኹን፣ ኣብ ሓዳርና፣ ኣብ ናብራና፣ ኣብ ኣገልግሎትና እግዚኣብሔር ብፍቕሪ ክንመላለስ ርድኣና። እስኪ ነፍሲ ወከፍ በዚ ነገር እዚ ንጸሊ። ሓደ ብኣና ዝተኾነነ ሰብ ከይህሉ። ሃሌሉያ። እግዚኣብሔር በኢየሱስ ስም ኣብ ማእከልና ሃልሃል ዝበለ ፍቕሪ ይሃሉ። እግዚኣብሔር ልቢ እዩ ዝርኢ፣ ሰብ ግን ደገ ይርኢ። እግዚኣብሔር ልብና ክሪኦ ከሎ እንታይ ኣለዎ ኣብ ውሽጡ? ፍቕሪ ዶ ኣለዎ? እግዚኣብሔር ልዕሊ ኩሉ ኣብ ልብና ክሪኦ ዝደሊ ፍቕሪ እዩ። ሃሌሉያ። እግዚኣብሔር በኢየሱስ ስም መንፈስ ፍቕሪ ኣብ ነፍሲ ወከፍና ክህሉ ይጽሊ ኣለኹ። ኣብዚ ናይ መወዳእታ ዘመን፣ ኣብዚ ብዙሕ ሰብ ብፍትወት ገዛእ ርእሱ ዝተመርሓሉ ክፉእ ዘመን፣ እግዚኣብሔር ኣምላኸይ ንምፍቃር ሓይሊ ሃበና። ንምፍቃር ሓይሊ ሃበና። ንምፍቃር ሓይሊ ሃበና። እግዚኣብሔር ካብ ፍቕሪ ወዲቕና ከይንርከብ በኢየሱስ ክርስቶስ ስም በዚ ወጋሕታ እዚ ጸጋ ክትበና ይጸሊ ኣለኹ። ዘሸገሩና ሰባት ክንምርቖም፣ ክንባርኾም፣ እግዚኣብሔር ኣቦ ምድሓን ኩሉ ሰብ ክንደሊ በዚ ወጋሕታ እዚ ጸጋ ንደሊ ኣለና፣ ሓይሊ ንደሊ ኣለና። እግዚኣብሔር ኣቦ ኣብ ማእከልና ትንቢት ክህሉ ይኽእል። እግዚኣብሔር ኣቦ ምንጋፍ ክህሉ ይኽእል ይኸውን። ካልእ ብዙሕ ነገር ክህሉ ይኽእል ይኸውን። ንስኻ ግን ልዕሊ ኩሉ ኣብ ልብና ፍቕሪ ትደሊ ኣለኻ እሞ በዚ ወጋሕታ እዚ፣ እዚ ፍቕሪ እዚ ኣብ ነፍሲ ወከፍና ክህሉ ይጸሊ ኣለኹ። እግዚኣብሔር ኣቦ፣ ሃሌሉያ። ሓይሊ ቂም ይሰብሮ ኣለኹ። ሓይሊ ትዕቢት ይሰብሮ ኣለኹ። ሓይሊ ኣንነት ይሰብሮ ኣለኹ። ንፍቕሪ እግዚኣብሔር ዋጋ ንኸፍል ሰባት ግበረና። ንፍቕሪ ዋጋ ንኸፍል ሰባት ግበረና። እስኪ ንጸሊ፣ ክብሪ ንኣምላኽ ይኹን። በኢየሱስ ስም እግዚኣብሔር ኣቦ ንፍቕሪ ዋጋ ክኸፍል ርድኣኒ እግዚኣብሔር ኣቦ። ቀሊል እኮ ሓዲግካዮ ክትከይድ። ሓዳር እንተኾነ ምስ ኣሸገረካ ሓዲግካዮ ክትከይድ ቀሊል እዩ። እግዚኣብሔር ግን ከምኡ ኣይደልን እዩ። ሃሌሉያ። ትሕት ኢልካ በቃ ዋጋ ከፊልካ ብፍቕሪ ክትመላለስ ይደልየካ። ከምኡ ንዓይ ይደልየኒ። ኣብ ቤተ ክርስቲያን ኣሸጊሮምኻ ገዲፍካ ክትከይድ ቀሊል እዩ። እግዚኣብሔር ግን ከምኡ ኣይደልን እዩ። ምልስ ክትብል፣ ትሕት ክትብል፣ ብፍቕሪ ክትመላለስ ይደልየካ። እግዚኣብሔር ሓይሊ ሃበና። እግዚኣብሔር ሓይሊ ሃበና። ንጸውር ሰባት ግበረና እግዚኣብሔር ኣቦ። እንሕልፍ ሰባት ግበረና። ከምቲ ንስኻ በታ ብኣኣ ዘፍቀርካና ዓባይ ፍቕርኻ ብኸምኡ ዝተቐበልካና እግዚኣብሔር ንኣሕዋትና ዝቕበል ልቢ ሃበና። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ህያው እዩ፣ ይረድእ እዩ። በቃ በዚ ሰዓት እዚ፣ በዚ ነገር እዚ ንጸሊ፣ እግዚኣብሔር ክረድኣና እዩ። ሃሌሉያ። ብኣኹም ዝመጸስ ምስ ኩሉ ሰብ ብሰላም ንበሩ። ሃሌሉያ። ብኣኹም ዝመጸስ ምስ ኩሉ ሰብ ብፍቕሪ ንበሩ። ኣብ ውሽጥና ንወስን። ሃሌሉያ። ንወስን። በዚ ሰዓት እዚ እግዚኣብሔር ብመንፈሱ ክረድኣና እዩ። ሃሌሉያ። ኣነ ኣይክእልን እየ እግዚኣብሔር፣ ንስኻ ግን ትኽእል ኢኻ እሞ ርድኣኒ ንበሎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ውሽጥና ፍቕሪ ይረኸብ እግዚኣብሔር ኣቦ። ኣብ ልብና ምሕረት ይምላእ እግዚኣብሔር ኣቦ። ብሰንኪ ድንቁርናና ዘበላሸናዮ ዝዕረየሉ መዓልቲ ይኹን እግዚኣብሔር ኣቦ። ብሰንኪ እግዚኣብሔር ኣቦ ትዕቤትና ዘበላሸናዮ እንዕረየሉ መዓልቲ ይኹን እግዚኣብሔር ኣቦ። ኣብ ውሽጢ ነፍሲ ወከፍና እግዚኣብሔር ሰናይ ሃቐና ይሃሉ እግዚኣብሔር ኣቦ። ድሌትኩም ዘበለ ብጸሎት ልማኖ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ኢሉና ኣምላኽና። ሃሌሉያ። እዚ እንድሕር ኮይኑ ድሌትና እግዚኣብሔር ብመንፈሱ ክረድኣና እዩ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እስኪ ንበሎ፣ እግዚኣብሔር ጸጋኻ ይደሊ ኣለኹ ንበሎ፣ ሓይሊ ይደሊ ኣለኹ፣ መንፈስካ ይደሊ ኣለኹ ንበሎ። እግዚኣብሔር መንፈስካ ምልኣና። ህይወት ብመንፈስ ሃሊና ብመንፈስ ክንመላለስ እግዚኣብሔር በዚ ወጋሕታ እዚ መንፈስካ እንደሊ ኣለና፣ ንጸምኣካ ኣለና። ኣብ ማእከልና ተረኸብ። ኣብ ህላውነትካ እግዚኣብሔር ምንባር ይኹነልና። ብፍቕሪ ኣብ ህላውነትካ ምንባር ይኹነልና። ምሕረት ብምግባር ኣብ ህላውነትካ ምንባር ይኹነልና። እግዚኣብሔር በኢየሱስ ክርስቶስ ስም ጸጋኻ በዚ ወጋሕታ እዚ ኣብ ነፍሲ ወከፍና ይዕዘዝ። ጸጋኻ ኣብ ነፍሲ ወከፍና ይዕዘዝ። መንፈስካ እንደሊ ኣለና ንበሎ። ብዘይ ብኣኻ ሓንቲ ክገብር ኣይክእልን እየ። መንፈስካ ሃበኒ፣ መንፈስካ ምልኣኒ ንበሎ። በኢየሱስ ክርስቶስ ስም እግዚኣብሔር ኣቦ መንፈስካ እንደሊ ኣለና። ኣብዚ ጉባኤ እዚ እግዚኣብሔር ኣቦ መንፈስካ ክዓዝዝ ጸሊ ኣለኹ። ነፍሲ ወከፍና መንፈስካ ምልኣና። ብፍቕሪ እንመላለሰሉ መንፈስ ሃበና። ብድንቁርናና ዘበላሸናዮ እንዕርየሉ እግዚኣብሔር ኣቦ ጸጋ ሃበና። በኢየሱስ ክርስቶስ ስም ምዕራይ ይኹን። በኢየሱስ ክርስቶስ ስም ምስትኽኻል ይኹን። በኢየሱስ ስም ሰላም ይኹን። በኢየሱስ ስም ሓጎስ ይኹን። በኢየሱስ ስም ምጽንናዕ ይኹን። ምብርታዕ ይኹን። እግዚኣብሔር ኣቦ፣ ኣጉባዝ ይደኽሙን ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩ ግና ሓይሎም ይሕደስ ከም ዝተባህለ፣ ሓይልና ይተሓደስ፣ ሓይልና ይተሓደስ፣ ሓይልና ይተሓደስ። እስኪ ከምኡ ንበሎ፣ እግዚኣብሔር ኣብ ህይወተይ ምሕዳስ ግበር ንበሎ። በዚ ወጋሕታ እዚ እግዚኣብሔር ኣብ ህይወተይ ምሕዳስ ግበር ንበሎ። እግዚኣብሔር ኣብዚ ጉባኤ እዚ ምሕዳስ ግበር ኣባ። ምሕዳስ ይኹን እግዚኣብሔር ኣቦይ። ምሕዳስ ይኹን፣ ምውጻእ ይኹን፣ ምጥሓስ ይኹን፣ ምጽንናዕ ይኹን በኢየሱስ ክርስቶስ ስም። ሃሌሉያ። በኢየሱስ ክርስቶስ ስም እግዚኣብሔር ክትረድእ ጸልያ ኣለኹ። መንፈስ ፍቕሪ ክፈስስ ጸልያ ኣለኹ። ምንሳሕ ይኹን እግዚኣብሔር ኣቦይ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም። እግዚኣብሔር በዚ ሎሚ ዕለት ዘገልግሉ ኣሕዋት ኩሎም እባርኾም ኣለኹ። መንፈስካ ክትቦም እጸሊ ኣለኹ። ጸጋ ክትቦም እጸሊ ኣለኹ። ሰማያቶም ይከፈት እግዚኣብሔር። ብሓይሊ መንፈስካ ተዓጢቖም እግዚኣብሔር ከገልግሉ ይጽልየሎም ኣለኹ። በኢየሱስ ስም ንመዘምራን ይባርኾም ኣለኹ። ኣብ ንሕድሕዶም እግዚኣብሔር ኣቦ ምድግጋፍ ክኸውን እጸሊ ኣለኹ። በኢየሱስ ክርስቶስ ስም ሓድሽ መዝሙር ክወሃቦም እጸሊ ኣለኹ። ውሽጦም እግዚኣብሔር ኣቦ ብሓጎስ ክሰራሰር፣ ኣብ ቅድሜኻ እግዚኣብሔር ኣቦ ንዓኻ ባህ ዘብል መስዋእቲ ምስጋና ከቕርቡ እጸልየሎም ኣለኹ። ብሽም ኢየሱስ ጸጋኻ ይለቐቕ። በኢየሱስ ስም ጸጋኻ ይለቐቕ። ብሽም ኢየሱስ በዚ ሎሚ ዕለት ኣብዚ ጉባኤ ንዘለናን ንዝመጹን ኩላትና ልብና እግዚኣብሔር ንስኻ ኣዳልዎ። በኢየሱስ ክርስቶስ ስም ከምቲ 100 ካዕበት ዝፈሪ ዝተዳለወ ልቢ ሃበና። ናይ እምኒ ልቢ ኣውጺኻ ናይ ስጋ ልቢ ሃበና። ዝሰምዓ ኣእዛን ሃበና። ዝዓቁር ልቢ ሃበና። ቃልካ እግዚኣብሔር በዚ ሎሚ ዕለት መጺኡ ኣብ ህይወትና ለውጢ ክገብር እጸሊ ኣለኹ። ቃሉ ልኢኹ ካብ ጉድጓዶም ኣናገፎም ከም ዝብል እግዚኣብሔር ኣቦ ብቓልካ ክትዛረበና ምውጻእ ክኾነልና ይጸሊ ኣለኹ። ምውጻእ ክኾነልና ይጸሊ ኣለኹ። ንልቢ ነፍሲ ወከፍና ተዛረብ። እግዚኣብሔር ካብቲ ዝጸለናዮ ንላዕሊ ኣዕዚዝካ ጽቡቕ ትገብር ኣምላኽ ኢኻ እሞ እባርኸካ። ዝተረፈ ግዜና ንዓኻ ኣሕሊፈ እህብ። ብሽም የሱስ ኣሜን። ሃሌሉያ፣ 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 ሃሌሉያ። ኢየሱስ ስምካ ይባረክ ጎይታ። ሃሌሉያ፣ ስምካ ልዕል ይበል ጎይታ። ሃሌሉያ፣ ተባረኽ። እስከ ባርኽዎ ነዚ ጎይታ እዚ። ሃሌሉያ፣ ዘለኩም ምስጋና፣ ዘለኩም ኣምልኾ ኣብ ቅድሚኡ ኣፍስስዎ። ሃሌሉያ፣ ኢየሱስ ጎይታ እዩ። ሃሌሉያ። ነቲ ክብሪ ዝግብኦ እግዚኣብሔር፣ ሃሌሉያ። ነቲ ክብሪ ዝግብኦ እግዚኣብሔር፣ ሃሌሉያ። ክብሪ እስከ ሃብዎ። ሃሌሉያ። ምስጋናና ነፍስሰሉ ኣብ ቅድሚኡ። ሃሌሉያ። ኣምልኾና ኣብ ቅድሚኡ ነፍስሰሉ። ሃሌሉያ። ሃሌሉያ፣ ሃሌሉያ። ተባረክ እግዚኣብሔር፣ ተባረክ እግዚኣብሔር። ሃሌሉያ። ይግብኣካ እዩ እግዚኣብሔር ኣምልኾና፣ ይግብኣካ እዩ እግዚኣብሔር ምስጋናና፣ ይግብኣካ እዩ እግዚኣብሔር እልልታና፣ ይግብኣካ እዩ እግዚኣብሔር ጣቕዒትና። ሃሌሉያ። ንኽብርኻ ዝኸውን ጎይታ። ሃሌሉያ። ንኽብርኻ ዝኸውን ጎይታ። ሃሌሉያ። ንስኻ ክበረሉ። ሃሌሉያ። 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 እስከ ተጠቀመሉ ህይወተይ ሎሚ እውን። ሃሌሉያ። ክበረሉ ህይወተይ ንበሎ። ሃሌሉያ። ንስኻ በይንኻ ክበረሉ ህይወተይ። ሃሌሉያ። ንስኻ በይንኻ ተረኣየሉ። ሃሌሉያ። ይግብኣካ እዩ ኣምልኾና እግዚኣብሔር። ሃሌሉያ። ይግብኣካ እዩ ምስጋናና። ሃሌሉያ። ሃሌሉያ። ስለ ዝግብኣካ ዓብዪ ክነስኻ እግዚኣብሔር። ሃሌሉያ። ብኣይ ክትምስገን ዝፈተኻ። ሃሌሉያ። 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 ኦ ሃሌሉያ። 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 እስከ ባርኾ ነዚ ጎይታ እዚ። ሃሌሉያ። እስከ ባርኾ ነዚ ጎይታ እዚ። ሃሌሉያ። ከናፍርኩም ከፊትኩም። ሃሌሉያ። መምጽኢ ትርጉምና ንሱ ጥራይ እዩ። ሃሌሉያ። እግዚኣብሔር በይኑ ክኸብር። ሃሌሉያ። ኣብ ማእኸልና ንሱ በይኑ ክገንን። ሃሌሉያ። እሰይ ኢየሱስ። ሃሌሉያ። ኦሆ፣ ሃሌሉያ ኢየሱስ። ተባረክ እግዚኣብሔር። ሃሌሉያ። ምስጋናና ኣይጓደልካ እግዚኣብሔር። ሃሌሉያ። ኣምልኾና ኣይጓደልካ እግዚኣብሔር። ሃሌሉያ። ንስኻ በይንኻ እግዚኣብሔር ኢኻ። ሃሌሉያ። ንስኻ በይንኻ ኤልሻዳይ ኢኻ። ሃሌሉያ። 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 እስከ ተጠቀመሉ ህይወተይ በልዎ። ሃሌሉያ። ተጠቀመሉ ዘመነይ ጎይታ። ሃሌሉያ። ክበረሉ ህይወተይ። ሃሌሉያ። ንስኻ በይንኻ። ሃሌሉያ። ተረኣየሉ ዘመነይ ጎይታ። ሃሌሉያ። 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 ሃሌሉያ ኢየሱስ። ሃሌሉያ። ተባረክ እግዚኣብሔር። ሃሌሉያ። ሃሌሉያ። ኦ፣ ሃሌሉያ። ኢየሱስ። ሃሌሉያ። ክበረሉ ኢየሱስ ህይወተይ፣ ክበረሉ ዘመነይ። ሃሌሉያ። ተጠቀመሉ። ሃሌሉያ። እሰይ ኢየሱስ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ከም ክቡር ኣቕሓ ክኾን ክጠቕመካ። ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ። ዋጋ ናይ ምዕጣነይ ይሽተት ኣብ ቅድሜኻ። ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ሃሌሉያ። ኢየሱስ። ሃሌሉያ። መንፈስካ ኣብ ጉባኤና ይምላእ ጎይታ። ሃሌሉያ። ኣብ ዘመን ህይወትና መንፈስካ ጥራይ። ሃሌሉያ። ህላውነትካ ጥራይ ኢየሱስ። ሃሌሉያ። እንታይ ዓስቢ ኣለዎ ንከንቱነት ምጉያይ፣ ስምረትካ ዘይብሉ እንተሰብሐ መስዋዕተይ፣ ቁልሕ ዘይትብለሉ ቃና ናይ መሰንቆይ፣ ደበኽ ዘይትብለሉ ኣብ ዘርገሉ ምልኮይ። እንታይ ዓስቢ ኣለዎ ንከንቱነት ምጉያይ፣ ስምረትካ ዘይብሉ እንተሰብሐ መስዋዕተይ፣ ቁልሕ ዘይትብለሉ ቃና ናይ መሰንቆይ፣ ደበኽ ዘይትብለሉ ኣብ ዘዕርገሉ ምልኮይ። ኦ ጎይታ፣ ኦ ኢየሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ኦ ጎይታ፣ ኦ ኢየሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ሃሌሉያ። ህላውነትካ ይምላእዮ ጉባኤና የሱስ። ህላውነትካ ይምላእዮ ጉባኤና የሱስ። ሃሌሉያ፣ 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 ሃሌሉያ። ኢየሱስ። ብጽሩይ ሓቀና ባህጊ ናይ ምዕያየይ፣ ከምቶም ዝሓለፉ ክትከብር እዩ ሃረርታይ። እዚ ኩሉ ጉያ ንከይከውን ከንቱ፣ ብሓቂ ምልከካ ክወጽእ ክኣቱ። ብጽሩይ ሓቀና ባህጊ ናይ ምዕያየይ፣ ከምቶም ዝሓለፉ ክሰብር እዩ ሃረርታይ። እዚ ኩሉ ጉያ ንከይከውን ከንቱ፣ ብሓቂ ኣምልኸካ ክወፅእ ክኣቱ። ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስኩም ኣይደሊ ክብሪ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ፣ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን መንፈስ ካብ ዘይብሉ። ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ፣ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ። ምን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ ዘጸብቐኒ ውቃበ ናተይ ወትሩ ዘድህየካ፣ ኣሎኒ እንዶ ዝብሎ ዘቐድሞ ትቐረባይ፣ ብርትዐ ሃይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቐድሞ ትቐረባይ፣ ብርትዐ ሃይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ። እስከ መንፈስ ቅዱስ እናጸማዕና፣ ሃሌሉያ፣ ህላውነቱ እናደለና፣ ሃሌሉያ፣ ብዘይብኡ ዝግበር ዘበለ ኩሉ ከንቱ እዩ። ሃሌሉያ፣ ኦ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኦ መንፈስ ቅዱስ፣ ንላዕሊ ኣቢለ ብእምነት ክደየብ፣ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ፣ መንፈስ ቅዱስ ኢኻ ንውሽጠይ ተእክብ። ንላዕሊ ኣቢለ ብእምነት ክድይብ፣ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ፣ መንፈስ ቅዱስ ኢኻ ንውሽጠይ ተእክብ። ንላዕሊ ኣቢለ ብእምነት ክድይብ፣ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ፣ መንፈስ ቅዱስ ኢኻ ንውሽጠይ ተእክብ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ መንፈስካ እዩ ጽምኣትና የሱስ። ሃሌሉያ፣ ህላውነትካ እዩ የሱስ። ሃሌሉያ፣ ኦ ስምካ ይባረኽ። ንላዕሊ ኣቢለ ብእምነት ክድይብ፣ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ፣ መንፈስ ቅዱስ ኢኻ ንውሽጠይ ተዕግብ። ሃሌሉያ! ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሰይ ሃሌሉያ። ህላውነቱ ኣብዚ ጉባኤ እዚ ኣሎ። ሃሌሉያ፣ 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 ሃሌሉያ። ኢየሱስ ሎሚ እውን እስከ ተጠቀም ኣብ ህይወተይ በልዎ። ሃሌሉያ። ሎሚ እውን ከም ትማሊ ስራሕ ኣብ ህይወተይ በልዎ። ሃሌሉያ። እግዚኣብሔር ሆይ ሃሌሉያ። መንፈስ ቅዱስ ሃሌሉያ። ኢየሱስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ሃሌሉያ። ክንቃነየሉ ኢና ነዚ ጎይታ እዚ ሕጂ እውን። ሃሌሉያ፣ ሃሌሉያ። መጽሓፍ ቅዱስ ክዛረብ ከሎ፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እስከ ነዚ ጎይታ እዚ ሃሌሉያ ክቃንየ እናበልና ኣብ ቅድሚኡ ድማ ክነመስግን ኢና። እግዚኣብሔር ይባረኽ። ሃሌሉያ። እቲ ኣብ ውሽጥና ዘሎ ሃሌሉያ ምስጋና፣ ኣምልኾ፣ ሃሌሉያ፣ ነቲ ዝግብኦ ጎይታ ክነፍስሰሉ ኢና። ሃሌሉያ። እስከ ብዕልልታን ብጣቕዒትን ነዚ ጎይታ ዝባርኾ። ሃሌሉያ፣ ሃሌሉያ። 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 እስኪ ተዓለለሉ ነዚ ጎይታ እዚ። ሃሌሉያ። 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 ኦ ሃሌሉያ፣ ሃሌሉያ። ክቃንየ፣ ክቃኒ፣ ክዝምር እየ፣ ከዕልል ስም ጎይታ የሱሰይ ልዕል ይበለለይ፣ ስም ጎይታ ንጉሰይ ልዕል ይበለለይ። ሃሌሉያ፣ ሃሌሉያ። እቤቱ ከዘንቱ ናይ ዘላለም ፍቅሩ ዳግም ወሊዱኒ ንውዳሴ ክብሩ። ኣብ የማን ክቕመጥ ምስ የሱስ ክኸውን ኣምላኸይ ይባረኽ። ሃሌሉያ ኣሜን። ክቃንየ፣ ክቃኒ፣ ክዝምር እየ፣ ከዕልል ስም ጎይታ የሱሰይ ልዕል ይበለለይ፣ ስም ጎይታ ንጉሰይ ልዕል ይበለለይ፣ ስም ጎይታ የሱስ ልዕል ይበለለይ፣ ስም ጎይታ ንጉሰይ ልዕል ይበለለይ። ክቃንየ፣ ክቃኒ፣ ክዝምር እየ፣ ከዕልል ስም ጎይታ የሱሰይ ልዕል ይበለለይ፣ ስም ጎይታ ንጉስ ልዕል ይበለለይ፣ ስም ጎይታ የሱስ ልዕል ይበለለይ፣ ስም ጎይታ ንጉስ ልዕል ይበለለይ። ክቃንየ፣ ክቃኒ፣ ክዝምር እየ፣ ከዕልል ስም ጎይታ የሱሰይ ልዕል ይበለለይ፣ ስም ጎይታ ንጉስ ልዕል ይበለለይ፣ ስም ጎይታ የሱስ ልዕል ይበለለይ፣ ስም ጎይታ ንጉስ ልዕል ይበለ። እስኪ ለይትን። ሃሌሉያ። እስኪ ተዓለል ኣብ ቅድሚኡ። ሃሌሉያ። ሃሌሉያ። ዕቤቱ ከዘንቱ ናይ ዘላለም ፍቅሩ ዳግም ወሊዱኒ ንውዳሴ ክብሩ ኣብ የማን ክቕመጥ ምስ የሱስ ክኸውን ኣምላከይ ይባረክ። ሃሌሉያ ኣሜን። ክቃኒ እየ፣ ክቃኒ ክዝምር እየ ከዕልል ስም ጎይታ የሱስ ልዕል ይበለለይ ስም ጎይታ። ሃሌሉያ። ስም ጎይታ የሱስ ልዕል ይበለል ስም ጎይታ ንጉስ ልዕል ይበለለይ። ክቃኒ እየ፣ ክቃኒ ክዝምር እየ ከዕልል ስም ጎይታ የሱስ ልዕል ይበለለይ ስም ጎይታ ንጉስ ልዕል ይበለለይ ስም ጎይታ የሱስ ልዕል ይበለለይ ስም ጎይታ ንጉስ ልዕል ይበለል። ሃሌሉያ። እሰይ የሱስ። ሃሌሉያ። ሃሌሉያ። ወፂአ ኣምሊጠ ረኪበ ነፃነት ኣርዑተይ ተሰይሩ ተገፊፉ ጸልማት ሳላ እቲ ደም ገንሸል ሓርነት ኮይኑለይ። ኣሜን ሃሌሉያ ክብሪ ንኣምላኸይ። ወፂአ ኣምሊጠ ረኪበ ነፃነት ኣርዑተይ ተሰይሩ ተገፊፉ ጸልማት ሳላ እቲ ደም ገንሸል ሓርነት ኮይኑለይ። ኣሜን ሃሌሉያ ክብሪ ንኣምላኸይ። ክቃኒ እየ፣ ክቃኒ ክዝምር እየ ከዕልል ስም ጎይታ የሱስ ልዕል ይበለለይ ስም ጎይታ ንጉስ ልዕል ይበለለይ ስም ጎይታ ንጉስ ልዕል ይበለለይ ስም ጎይታ ንጉስ ልዕል ይበለለይ። ክቃኒ እየ፣ ክቃኒ ክዝምር እየ ከዕልል ስም ጎይታ የሱስ ልዕል ይበለለይ ስም ጎይታ ንጉስ ልዕል ይበለለይ ስም ጎይታ ልዕል ይበለለይ ስም ጎይታ ንጉስ ልዕል ይበለለይ። ሃሌሉያ። እሰይ የሱስ። ሃሌሉያ። ሃሌሉያ። ኦ ሃሌሉያ። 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 ስም ጎይታና የሱስ ልዕል ይበል። ሃሌሉያ። በዚ መዓልቲ እዚ ስም ጎይታና የሱስ ልዕል ይበል። ሃሌሉያ። ስሙ ልዕል ይበል። ሃሌሉያ። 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 ኦ የሱስ። ሃሌሉያ። ሃሌሉያ። ምስጋናና ክትወስድ፣ ኣምልኾና ክትወስድ፣ ዝማሬና ክትወስድ፣ ዕልልታና ክትወስድ ብቑዕ ኢኻ እሞ፣ ሃሌሉያ። ክብሪ ንህበካ የሱስ። ሃሌሉያ። እሰይ የሱስ። ሃሌሉያ። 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 ሃሌሉያ የሱስ። ስምካ ይባረክ ጎይታ። ሃሌሉያ። ሃሌሉያ። ስምካ ይመስገን ጎይታ። ሃሌሉያ። ስምካ ይባረክ እግዚኣብሔር። ሃሌሉያ። ክትምለክ ዝግባኣካ እግዚኣብሔር። ሃሌሉያ። ክትውደስ ዝግባኣካ እግዚኣብሔር። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ከመይ ሓዲርና? ሻሎም፣ ሻሎም። ኣለና ዶ? ኢየሱስ ጎይታ እዩ። ሃሌሉያ። ክንዝምረሉ ኢና ሎሚ እውን። ኣምላኽ ይባረኽ። ጎይታ ዕድል ስለ ዝሃበና፣ ናይ ምንባር ዕድል ካብ ሃበና፣ ንእግዚኣብሔር ከነምልኾ ኢና። ዕጣን ክንዓጥነሉ ኢና። ሃሌሉያ፣ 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 ሃሌሉያ። ናብ መቕደስካ፣ ናብ መቕደስካ መጽየ ኣለኹ ክዓጥነልካ፣ ካልእ ስራሕ የብለይን ብዘይካ ምስጋድ ንዓኻ፣ ብዘይካ ምዕጣን ንዓኻ። ናብ መቕደስካ፣ ናብ መቕደስካ መጽየ ኣለኹ ክሰግደልካ፣ ካልእ ስራሕ የብለይን ብዘይካ ምስጋድ ንዓኻ፣ ብዘይካ ምምላኽ ንዓኻ። ናብ መቕደስካ፣ ናብ መቕደስካ መጽየ ኣለኹ ከኽብረካ፣ ካልእ ስራሕ የብለይን ብዘይካ ምምላኽ ንዓኻ፣ ብዘይካ ምምላኽ ንዓኻ። ናብ መቕደስካ፣ ናብ መቕደስካ መጽየ ኣለኹ ክሰግደልካ፣ ካልእ ስራሕ የብለይን ብዘይካ ምምላኽ ንዓኻ፣ ብዘይካ ምምላኽ ንዓኻ። ናብ መቕደስካ፣ ናብ መቕደስካ መጽየ ኣለኹ ከኽብረካ፣ ካልእ ስራሕ የብለይን ብዘይካ ምምላኽ ንዓኻ፣ ብዘይካ ምምላኽ ንዓኻ። ናብ መቕደስካ፣ ናብ መቕደስካ መጽየ ኣለኹ ክዓጥነልካ፣ ካልእ ስራሕ የብለይን ብዘይካ ምስጋድ ንዓኻ፣ ብዘይካ ምስጋድ ንዓኻ። ናብ መቕደስካ፣ ናብ መቕደስካ መጽየ ኣለኹ ክዓጥነልካ፣ ካልእ ስራሕ የብለይን ብዘይካ ምምላኽ ንዓኻ፣ ብዘይካ ምምላኽ ንዓኻ። ሃሌሉያ፣ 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 ሃሌሉያ። ሰማይ ሰማያት፣ ጸሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። እዚ እናስተንተንኩ፣ እዚ እናስተንተንኩ ከምልኽ ከለኹ ኣምላኸይ ምዃንካ እሕጎስ ኣለኹ፣ እፍሳህ ኣለኹ። ሰማይ ሰማያትን፣ ሰማይ ሰማያትን፣ ጸሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። እዚ እናስተንተንኩ፣ እዚ እናስተንተንኩ ከምልኽ ከለኹ ኣምላኸይ ምዃንካ እሕጎስ ኣለኹ፣ እሕጎስ ኣለኹ። ሰማይ ሰማይ ሰማያትን፣ ሰማይ ሰማያትን፣ ሰማይ ሰማያትን፣ ሰማይ ሰማያትን፣ ሰማይ ሰማያትን፣ ሰማይ ሰማያት፣ ሰማይ ሰማያትን፣ ሰማይ ሰማያትን፣ ሰማያትን፣ ፀሓይ ከዋኽብትን፣ ፀሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። እዚ እናስተንተንኩ፣ እዚ እናስተንተንኩ ከመልኽ ከለኹ ኣምላኸይ ምዃንካ እሕጎስ ኣለኹ፣ እሕጎስ ኣለኹ። እግዚኣብሔር፣ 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 ኣምላኸይ፣ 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 ንጉሰይ፣ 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 ኤልሻዳይ፣ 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 ኤሎሂ፣ ኤሎሂም፣ ኤሎሂ። ሃሌሉያ፣ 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 ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣየ እዚ ኣምላኽ፣ እዚ ኣምላኽካ ክኸውን ክንደይ ይጥዕም። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። እንታይ ኢለ ከመስግነካ፣ እንታይ ኢለ ከመስግነካ። እንታይ ኢለ ብኣኻዩ ዘመን መጺኡለይ፣ ዘመን ምስጋና፣ ዘመን፣ ዘመን ምስጋና። ብኣኻዩ ዘመን መጺኡለይ፣ ዘመን ዕልልታ፣ ዘመን፣ ዘመን ዕልልታ። ብኣኻዩ ዘመን መጺኡለይ፣ ዘመን ምስጋና፣ ዘመን፣ ዘመን ምስጋና። ብኣኻዩ ዘመን መጺኡለይ፣ ዘመን ዕልልታ፣ ዘመን፣ ዘመን፣ እስከ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን፣ ዘመን፣ ዘመን ሽብሸባ፣ ዘመን፣ ዘመን ሽብሸባ፣ ዘመን፣ ዘመን ሽብሸባ፣ ዘመን፣ ዘመን ሽብሸባ፣ ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን። እስከ ብኣኻዩ፣ ብኣኻዩ ዘመን መጺኡለይ፣ ዘመን ዕልልታ፣ ዘመን፣ ዘመን፣ እስከ ዘመን ምስጋና ዝመጻሉ፣ ብኣኻዩ ዘመን መጺኡለይ፣ ዘመን ዕልልታ፣ ዘመን፣ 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 ዘመን ዕልልታ። ኣምልኽ፣ ኣምልኽ ይብለኒ ኣሎ ውሽጠይ፣ ዘምር፣ ዘምር ይብለኒ ኣሎ ውሽጠይ፣ ዓልል፣ ዓልል ይብለኒ ኣሎ ውሽጠይ፣ ዝለል፣ ዝለል ይብለኒ ኣሎ ውሽጠይ። ኣምልኽ፣ ኣምልኽ ይብለኒ ኣሎ ውሽጠይ፣ ዘምር፣ ዘምር ይብለኒ ኣሎ ውሽጠይ፣ ዓልል፣ ዓልል። እስከ ዝለል ዝመጾ፣ ዝለል፣ ዝለል ይብለኒ ኣሎ ውሽጠይ፣ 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 ዝለል፣ ዝለል። ኣምልኽ፣ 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 ኣምልኽ ይብለኒ ኣሎ ውሽጠይ፣ ዘምር ዘምር ይብለኒ ኣሎ ውሽጠይ፣ ዓልል ዓልል ይብለኒ ኣሎ ውሽጠይ፣ ዝለ ዝለል ይብለኒ ኣሎ ውሽጠይ፣ ኣምልኽ ኣምልኽ ይብለኒ ኣሎ። ዘምር ዘምር ይብለኒ ኣሎ ውሽጠይ፣ ዓልል ዓልል ይብለኒ ኣሎ ውሽጠይ፣ ዝለል ዝለል ይብለኒ ኣሎ። እስከ ዝለል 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 ይብለኒ ኣሎ ውሽጠይ፣ ዝለል ዝለል ይብለኒ ኣሎ ውሽጠይ፣ ዝለል ዝለል ይብለኒ ኣሎ ውሽጠይ፣ ዝለል ዝለል ይብለኒ ኣሎ። ሃሌሉያ። እስከ ምስ በዓል በገና፣ ምስ በዓል በገና፣ ሃሌሉያ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ ኢኻ ፍሉይ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ። እስከ ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ። ዝመስለካ፣ ዝመስለካ የለን፣ እስከ ብሽብሸባ፣ ዝመስለካ የለን፣ ዝመስለካ የለን፣ ፍሉይ። ኣታ ፍሉይ፣ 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 ኣታ ፍሉይ። የሱስ ናምበር ፍሉይ ኢኻ፣ የሱስ ናምበር ፍሉይ ኢኻ፣ የሱስ ናምበር ፍሉይ ኢኻ፣ የሱስ ናምበር ፍሉይ ኢኻ። ኣምላኽ ናምበር ፍሉይ ኢኻ፣ ኣምላኽ ናምበር ፍሉይ ኢኻ፣ ኣምላኽ ናምበር ፍሉይ ኢኻ። እስከ ብሽብሸባ ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ ኢኻ ፍሉይ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ። ኣታ ፍሉይ፣ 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 ኣታ ፍሉይ። የሱስ ናምበር ፍሉይ ኢኻ፣ የሱስ ናምበር ፍሉይ ኢኻ፣ የሱስ ናምበር ፍሉይ ኢኻ፣ የሱስ ናምበር። ሃሌሉያ። ኢየሱስ። ሃሌሉያ። ዋ፣ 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 ዋ። ስራሕካ ርእየ ተደኒቐ እንዴ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተደነቕኩ እምልኸካ ኣለኹ። ኣእዳውና ኣልዒልና እስከ ሃሌሉያ። ኣብ መደስካቲ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ፣ ክብሪ፣ ክብሪ ህብ ኣለኹ፣ ክብሪ ህብ፣ ስግደት ህብ ኣለኹ፣ ስግደት ህብ ኣለኹ፣ ስግደት ህብ ኣለኹ፣ ስግደት ህብ ኣለኹ፣ ስግደት ህብ ኣለኹ። ሃሌሉያ፣ ሃሌሉያ። ኣምላኽ ኢኻ ንስኻ፣ ኣምላኽ ኢኻ ንስኻ። ሃሌሉያ፣ ሃሌሉያ። ዕልልታ ህብ ኣለኹ፣ ዕልልታ ህብ ኣለኹ፣ ዕልልታ ህብ ኣለኹ፣ ዕልልታ ህብ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ዘሚረ፣ ዘሚረ ይጸግበካ፣ እንተምለኽኩኻ ፈጺመ ይጸግበካ፣ ተዓለልኩልካ ፈጺመ ይጸግበካ፣ ፈጺመ ይጸግበካ። ዘሚረ፣ ዘሚረ ይጸግበካ፣ እንተምለኽኩኻ ፈጺመ ይጸግበካ፣ ተዓለልኩልካ ፈጺመ ይጸግበካ፣ ፈጺመ ይጸግበካ። እቲ ምንታይ ዘይትጽገብ ኣምላኽ ኢኻ እስኻ፣ ዘይትምኖ ኣምላኽ ኢኻ እስኻ። ካብ ዘለኣለም ንዘለኣለም ህያው ኢኻ ንስኻ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ነዚ እግዚኣብሔር ብጣቕዒት ብእልልታ ክብሪ እስኪ ነምጽእ። ሃሌሉያ። እግዚኣብሔር ይግብኦ ስለ ዝኾነ፣ ሃሌሉያ። ክብሪ ኩሉ ንዓኻ ይኹን እግዚኣብሔር። ክብሪ ናባኻ ነምጽእ ኣለና እግዚኣብሔር። ንስኻ ይግብኣካ እዩ እግዚኣብሔር። ሃሌሉያ። ክብሪ ንዓኻ ነምጽእ ኣለና ጎይታ። Thank you, Father. Thank you, Holy Spirit. Thank you, Father. እግዚኣብሔር ነመስግነካ ኣለና። እግዚኣብሔር ንዓኻ ክብሪ ነምጽእ ኣለና። ንስኻ ልዑል ኣምላኽ ኢኻ እግዚኣብሔር። ንስኻ ስልጡን ኣምላኽ ኢኻ እግዚኣብሔር። እቲ ዘለኹ እየ ዘለኹ ዝበልካ ኣምላኽ፣ ሕጂ እውን ስለ ዘለኻ እግዚኣብሔር፣ ንህዝብኻ እግዚኣብሔር ብመንፈስካ ብኹሉ ነገር ዘድልዮ ንህዝብኻ ትከናኸኖ ስለ ዘለኻ ነመስግነካ ኣለና እግዚኣብሔር። ልዑል ኢኻ እግዚኣብሔር፣ ክብሪ ንዓኻ ነምጽእ ኣለና። እስኪ ክንጽሊ ኢና፣ እግዚኣብሔር ይመስገን። ኩሉ ግዜ ከምቲ ንገብሮ ድማ ስለ ምድርና ስለ ህዝብና ድማ ክንጽሊ ኢና። ንእግዚኣብሔር ኣብ ምድርና ደሓን ክገብር፣ እግዚኣብሔር ኣብ ምድርና ሰላም ክገብር፣ እግዚኣብሔር ኣብ ምድርና ናይ ወንጌል ነገር ክበዝሕ፣ እግዚኣብሔር ንህዝብና ብናይ ወንጌል ነገር ክመጾ፣ ደሓን ክኾነላ ንኤርትራ፣ ብኹሉ ነገር እግዚኣብሔር ንምድርና ክበጽሖ በኢየሱስ ክርስቶስ ስም እስኪ ንጸሊ። ንህዝብና ሒዝና እቲ ብብዙሕ ነገራት ዝሓልፍ ዘሎ ህዝቢ እፎይ ክብል ክዓርፍ ምእንታን እስኪ ንእግዚኣብሔር እስኪ ክንጽሊ ኢና። ሃሌሉያ። እግዚኣብሔር ናባኻ ንመጽእ ኣለና ጎይታ። በኢየሱስ ክርስቶስ ስም ንህዝብና ንምድርናን ሒዝና ናባኻ ንቐርብ ኣለና ጎይታ። ንስኻ እግዚኣብሔር ኩሉ ግዜ ብንልምነካ ዘበለ እትሰምዓና ኣምላኽ ኢኻ እሞ እግዚኣብሔር ስለ ምድርናን ስለ ህዝብናን ኣብ ቅድሜኻ ድማ በዛ ወጋሕታ ንቐርብ ኣለና ጎይታ። ንህዝብና ደሓን ግበር፣ ንመራሕታ ደሓን ግበር እግዚኣብሔር። ዘስተውዕል ልቢ ክትቦም በኢየሱስ ክርስቶስ ስም ነጸሊ ኣለና። ብኹሉ ነገር እግዚኣብሔር ኣብ ምድርና ንስኻ ክትነግስ፣ ንስኻ ልዕል ክትብል እግዚኣብሔር በኢየሱስ ክርስቶስ ስም በዛ ወጋሕታ ሽምካ ንጽዋዕ ኣለና ጎይታ። ሽምካ ንጽዋዕ ኣለና ጎይታ። ኣብ ምድርና ንስኻ ክበር። ኣብ ከባቢና እግዚኣብሔር ኩሎም ኢትዮጵያ፣ ሱዳን፣ ኬንያ፣ ኩሎም ጎረባብቲ ሃገራት እግዚኣብሔር ደሓን ክኸውን፣ ሰላም ክኸውን በኢየሱስ ክርስቶስ ስም ንጸሊ ኣለና ጎይታ። ኩናት ኩሉ ጦርነት እግዚኣብሔር ካብታ ምድሪ እግዚኣብሔር ክትኣሊ በኢየሱስ ክርስቶስ ስም ንጸሊ ኣለና። እግዚኣብሔር ንስኻ ልዑል ኣምላኽ ኢኻ እሞ ተመስገን ንብለካ ኣለና ብሽም የሱስ ኣሜን። እግዚኣብሔር ይመስገን። ከመይ ሓዲርኩም? ኩሉ ሰላም ድዩ? እስኪ ነዚ ኣምላኽና ብጣቕዒት ብእልልታ ብዘለና ነገራት ኩሉ ንኣምላኽ እስኪ ክብሪ ነምጽእ። ሃሌሉያ። እሱ ሉዓላዊ ስለ ዝኾነ፣ ንሱ ይግብኦ ስለ ዝኾነ፣ ክብሪ ኩሉ ንኣምላኽ ይኹን። እግዚኣብሔር ይመስገን። እዚ መበል 14 ዓመት ኣኒቨርሰሪ ወይ ድማ እግዚኣብሔር ቤንኤል ቤተ ክርስቲያን ካብ ትምስረት እንታይ 14 ዓመት ጌርና። እግዚኣብሔር ይመስገን። ኣብ መዝሙር ዳዊት 19 እንታይ ኢሉ መሲልኩም? ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳው የውሪ ኢሉ። ሽዑ እንታይ ኢሉ? ሓንቲ መዓልቲ ነቲ ሓንቲ መዓልቲ እንታይ ትገብራ? ትዛነያ። ሓንቲ ለይቲ ድማ ነቲ ሓንቲ ለይቲ እንታይ? ፍልጠት ተሕልፈላ። ክብሪ ንእግዚኣብሔር ይኹን። ዘረባ የሎን፣ ምዝርራብ የሎን፣ ድምፆም እውን ኣይስምዓን እዩ ምስ በለ እንታይ ኢሉ መሲልኩም? እግዚኣብሔር ይመስገን። እንታይ ኢሉ? ምውፅኡ ካብ ወሰን ሰማያት እዩ፣ ምዝዋራ ድማ ክሳዕ ወሰናት እዩ፣ ካብ ረስና ዝኽወል የሎን ምስ በለ፣ ሕጊ እግዚኣብሔር እንታይ እዩ? ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሔር እንታይ እዩ? እሙን እዩ፣ ንገርሂ የጥብቦ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዛት እግዚኣብሔር ንጹህ እዩ፣ ንኣዒንቲ የብርሀን። ፍርሃት እግዚኣብሔር ንጹህ እዩ፣ ንዘላለም ይነብር። ፍርድታት እግዚኣብሔር ሓቂ እዩ፣ ብዘለውን ጻድቕ እዩ። ካብ ወርቂ፣ ኧረ ካብ ብዙሕ ጽሩይ ወርቂ እኳን ዝሕረ እዩ። ካብ መዓር፣ ኧረ ካብ መዓር ወለላ ዝጥዕም እዩ። ባርያ እውን ብኡ እንታይ ገይሩ? ተማሂሩ። ብምሕላው ዓቢ ካሕሳ ኣሎ ኢሉ። ክብሪ ንኣምላኽ ይኹን። ደሓር እንታይ ኢሉ እዚ ሰብ እዚ እንድሕር ኢልና፣ ንባርያኻ ግና እንታይ ግበሮ ኢሉ? ካብ ትዕቢት ሓልዎ ኢሉ። ኣብ ልዕለይ ከይስልጥን ዕገቶ፣ ሽዑ ምሉእ ሰብ ክኸውን ኢሉ። ደሓር እንታይ ኢሉ? ካብ ዓቢ ኣበሳ ኸኣ ክነጽህ እየ ምስ በለ፣ ወእግዚኣብሔር ከውሐይን መድሓንየይን፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን ኢሉ። ክብሪ ንኣምላኽ ይኹን። እዚ ኩሉ ዝሓለፍናዮ መዓልቲ ንመዓልቲ እግዚኣብሔር እንታይ እንዳገበረ? ጥበብ እንዳሃበ፣ ምስትውዓል እንዳሃበ እንታይ ገይሩና? ኣብዛ መዓልቲ እዚ ኣብጺሑና። ንድሕሪ ሕጂ እውን እንታይ ክገብረና እዩ? ከቐጽለና እዩ። ክብሪ ንኣምላኽ ይኹን። ምትእምማንና ብመን እዩ? ብእግዚኣብሔር እዩ። ክብሪ ንኣምላኽ ይኹን። ንሱ በይኑ ጥራይ እንታይ እዩ? ልዑል እዩ። ክብሪ ንኣምላኽ ይኹን። ንሱ በይኑ ድማ ዝመርሕ ኣምላኽ እዩ። ኢየሱስ ጎይታ እዩ። ስለዚ ነዚ ኣምላኽ ብጣቕዒት፣ ብእልልታ፣ ብዘለና ነገራት እስኪ ክብሪ ነምጽእ። ሳላኻ ብኣኻ ስለ ዝኾነልና ክብሪ ናባኻ ነምጽእ ኣለና ጎይታ እስኪ ንበሎ። ሃሌሉያ። እግዚኣብሔር ይመስገን። ንመጀመርያ ግዜ ናብ ጴንኤል ቤተክርስትያን ዝመጸ ጋሻ እንድሕር ኣሎ፣ ሰላም ክንብለኩም ክንላለየኩም ስለ እንደሊ፣ ንመጀመርያ ግዜ ዝመጸ ጋሻ እንድሕር ኣልዩ፣ ጋሻ ዝመጸ እንድሕር ኣልዩ፣ ንመጀመርያ ግዜ ሰላም ክንብለኩም። እግዚኣብሔር ይመስገን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ይመስገን። ኦኬ፣ እዚ ኮንፈረንስ 14 ዓመትና እዩ። ኢየሱስ ጎይታ እዩ። ኣገልገልቲ ድማ መጺኦም ኣለዉ። እግዚኣብሔር ይመስገን። ፓስተር ተመስገን ኩሉ ግዜ ክመጽእ ከሎ ዘደንቕ ነገራት፣ ኣሜን፣ ንልቢ ዘሐጉስ ድማ እንታይ ዝገብር፣ ንነብሲ ዝልውጥ፣ ክብሪ ንኣምላኽ ይኹን፣ ፍልጠት ዘምጽእ ነገራት እንዳምጸ የገርመና እዩ ኩሉ ግዜ ክመጽእ ከሎ። ጎይታ ይባርካ ፓስተር። Thank you for coming። እግዚኣብሔር ይመስገን። ነቢይ ምስጉን ድማ እግዚኣብሔር ይመስገን። እሱ ክመጽእ ከሎ እንታይ እዩ? ነብሳት፣ በቃ እግዚኣብሔር ነብሳት ይህበና። ክብሪ ንኣምላኽ ይኹን። ኢየሱስ ጎይታ። እስኪ ብጻቕዒት ብእልልታ ድማ ኣብ መንጎና ስለ ዘሎ ንኣምላክ ክብሪ ነምጽእ። ኤማ ሓውና ድማ እግዚኣብሔር ይባርካ። ሕጂ ካልኣይ መዓልቲ ኢና ንርእየካ ዘለና ኣብዚ፣ ግን ብጣዕሚ ኢና ንግረም በቲ እግዚኣብሔር ኣባኻ ኣቐሚጥዎ ዘሎ ነገር። ብጣዕሚ እግዚኣብሔር ይባረኽ። ስለ ዝመጻኻ ድማ ደስ ኢሉና ኣሎ። እግዚኣብሔር ይባርካ እስኪ በልዎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ሕጂ ናብ ቃል ኣምላኽ ቅድሚ ምኻድና፣ እቲ ከምቲ ትማሊ ዝተነግረልና ናይ ፍታው ህያብ ክንህብ እቲ ስታይ ክፉት እዩ ማለት እዩ። ክብሪ ንኣምላኽ ይኹን። ምሳሕ ከነምስሕ ገዛና ክንወስዶም ንደሊ ኢና፣ ግን በቲ ሕጽረት ናይ ግዜ ስለ ንሕጸር፣ እቲ ዘለኩም ፍቕርኹም ክትገልጽሎም እንድሕር ደሊኹም ድማ፣ ሕጂ ናይ ሞባእን ናይ ዕሽርን ግዜ ክሓልፍ ከሎ እቲ ሞባእ ኣብኡ ክስታይ ክንገብር ንኽእል ኢና። ክንጽሊ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና ነመስግነካ ኣለና፣ እዚ ዕድል እዚ ስለ ዝሃብካና ክብሪ ንዓኻ ነምጽእ። ሕጂ ድማ እግዚኣብሔር ብንህቦ ብንገብሮ ኩሉ እስኻ ክትገብር እግዚኣብሔር ብኡ ጌርካ ድማ ንነገራት ኩሉ እግዚኣብሔር ከተጸብቕ በኢየሱስ ክርስቶስ ስም ንጽሊ ኣለና። ንዝህቡ ኩሎም ባርኮም ብስም የሱስ፣ ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። እዚ ክልተ መዓልቲ ብጣዕሚ ዘገርም ነገር ተማሂርና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብ ምንታይ? ኣብ ብህላውነቱ ምንባር። ክብሪ ንኣምላኽ ይኹን። ኣበይ? ኣብ ህላውነቱ ምንባር። ክብሪ ንኣምላኽ ይኹን። ድሕሪ ርኢናዮ ሳሙኤል እንታይ ገይሩ? በቃ ኣብቲ ቤት መቕደስ፣ ኣብቲ እግዚኣብሔር ዝርከበሉ መቕደስ ኣምላኽ እንታይ ይገብር ነበረ? ተገምሲሱ ይድቅስ ነበረ ይብል። ኣብ ምህላውነቱ እንታይ ይገብር ነይሩ? ይዝርጋሕ ነይሩ፣ ይድቅስ ነይሩ። ኣብኡ ድማ እንታይ ይገብር ነይሩ? ኢየሱስ ጎይታ እዩ። ካልእ ድማ እንድሕር ርኢናሲ፣ ኢያሱ እንታይ ኮይኑ? ካብቲ ድንኳን ድማ እንታይ ይገብር ነበረ? ኣይፍለን ነበረ ኢሉ። ክብሪ ንኣምላኽ ይኹን። እስኪ ክቕጽል እዩ ድማ ሕጂ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽ። እስኪ ከም ናይ ኣምላኽ ሰብ እስኪ ንእግዚኣብሔር ክብሪ እንዳምጻና ንፓስተር ተመስገን ናብዚ ክጽውዖ እየ። እስኪ ብጣቕዒትን ብእልልታን ክብሪ ንኣምላኽ ይኹን። ክብሪ ንእግዚኣብሔር ይኹን። ከመይ ሓዲርኩም? ከመይ ሓዲርኩም? ክብሪ ንእግዚኣብሔር ይኹን። ጎይታ ደጊሙ እዚ መዓልቲ እዚ፣ እዚ ንጎ እዚ ስለ ዝሃበና፣ ንጎይታ ደጊምና ነመስግኖ። ከነምልኾ ጸኒሕና፣ ክንባርኾ ጸኒሕና፣ ክንሰግደሉ ጸኒሕና። እግዚኣብሔር ይግብኦ ስለ ዝኾነ። ኣሜን። ያ፣ ንሕና ምስጋንኡ ከነውሪ፣ ውዳሴኡ ከነውሪ ዝተጸዋዕና ትውልዲ ስለ ዝኾንና፣ ንልዑል ንእግዚኣብሔር ድማ ከየቋረጽና ከነመስግኖ፣ ክንባርኾ፣ ክንውድሶ ወትሩ ይግባእ እዩ። እዚ ድማ ልማድ ኮይንና ዘይኮነስ ነፍስና ምሕረቱ ዝጠዓመት፣ ለውሃቱ ዝበዝሓላ፣ ጉስነቱ ዝረኣየት፣ ረድኤቱን ኣጻብዑን ድማ ዝጠዓመት ስለ ዝኾነት፣ ናይ እግዚኣብሔር ሰናይነት ዝጠዓምና ሰባት ስለ ዝኾነ። ስለዚ ነቲ ዝጠዓምናዮ ምላሽ ምስጋና ክንህብ፣ ውሬታ ትመልሱ ኩኑ ከም ዝበለ፣ ውሬታና ክንመልስ፣ ምስጋናና ክንመልስ ስለ ዝግብኣና እዩ። ክብሪ ንእግዚኣብሔር ይኹን። ጎይታ ኣብ ማእኸልና እዩ ዘሎ። በዚ ነመስግነሉ ዘለና መዓልታት ብብዙሕ ምኽንያት መቸም ንእግዚኣብሔር ተደጋጊሙ ይበሃል ኣሎ። ከነመስግነሉ ዝግብኣና ምኽንያታት ብዙሕ እዩ። ንባዕሉ ከምዚ ኢልና ምእካብና ምስጋና ከውህቦ ዝግባእ እዩ። ኣሜን ነው። በርከ ዘን ዝሓለፋ 2 ዓመታት ከመይ ኢልና ከም ዝሓለፍናየን ነፍሲ ወከፍኩም በባዕልኹም ስለ ትፈልጥዎ ብዙሕ ምዝርዛር ኣየድልን እዩ። ግን እግዚኣብሔር ካልኣይ ዕድል ሂብና ኣሎ። ካልኣይ ዕድል፣ እዚ ካልኣይ ዕድል ብዙሕ ነገር ተማሂርና ክንከውን ተስፋ እገብር። እዚኣ ሓሊፍካያ ማለት እግዚኣብሔር ካልኣይ ዕድል ሂብካ ኣሎ ማለት። ስለዚ ህይወት ውሕስነቱ ጎይታ ጥራይ እዩ። ገንዘብካ ኣይኮነን፣ ንብረትካ ኣይኮነን፣ ስራሕካ ኣይኮነን፣ ትምህርትኻ ኣይኮነን፣ ዘለኻዮ ዓዲ፣ ዘለኻዮ ከተማ፣ ዘለኻዮ ቦታ፣ ቤተሰብካ ገለ ዝበሃል ነገር የለን። ጽባሕ እንታይ ከም ዝኾነ ኣይትፈልጡን። ሰከንድ ቻንስ ኣብ ህይወትና ሂብና ኣሎ ጎይታ። ካልኣይ ዕድል ንዕኡ እነገልግለሉ፣ ንዕኡ እንኾነሉ፣ ብምልኣት ንዕኡ እንውፈየሉ፣ ተሪፍና ዘሎ ዘመን፣ ተሪፍና ዘሎ ዓመታት፣ ተሪፍና ዘሎ ግዜ ምስኡ እንጣበቐሉ። እዚ ድማ ንእግዚኣብሔር ፌቨር ክንገብረሉ ዘይኮነስ ንዓኻ ክሕሸካ እዩ። እግዚኣብሔር ገለ ከም ዝጨንቆ ኢድ ሰብ ኣየገልግሎን። ገለ ክንምልኣሉ፣ ገለ ከነለቅሖ፣ ገለ ክንህቦ ኢልና ኣይኮንና ንመጽእ። ገርመኩም፣ እግዚኣብሔር ሰብ እንተ ዘይነብር ካብ ዘለዓለም ንዘለዓለም ብገዛእ ርእሱ ዓጊቡ ዝነብር ኣምላኽ። ንሕና ገለ ንኽንምልኣሉ ይኮነን ጸዊዕና። እግዚኣብሔር ዝጸውዓና ናቱ ነገር ከካፍለና እዩ ጸዊዕና። ክብር ንእግዚኣብሔር። ሃሌሉያ። ስለዚ ንዓና እዩ ኩሉ እቲ ጥቕሚ፣ ንዓና እዩ ኩሉ እቲ በረኸት፣ ንዓና እዩ፣ ንዓና ክሕሸና እዩ። ንእግዚኣብሔር እነገልግሎ፣ ንእግዚኣብሔር እንስዕቦ፣ ኣብ ቤቱ ኣብ ማሕደሩ እንነብር ንእግዚኣብሔር ንኽጥዕሞ ኣይኮነን። ከምዚ ዝበሃል ኣዘራርባ ኣብ ዓድና ብዙሕ ግዜ ኣሎ። እግዚኣብሔር ክጥዕሞ ኢለ፣ ንኣምላክ ክጥዕሞ ኢለ ድሓን ክገብሩ፣ ንዓኻ ክጥዕመካ እዩ። ትገብሮ ንዓኻ ክጥዕመካ እዩ። ንኣምላክ ክጥዕሞ ዝበሃል የለን። ንዓኻ ክጥዕመካ ኢልካ ተዘይገበርካዮ እንታይ ጎድሎ እግዚኣብሔር? ምንም ነገር ዝጎድሎ የለን። እግዚኣብሔር ምንም ነገር ዝጎድሎ የለን። ግን ንዓና፣ ንዓይ ክሕሸኒ፣ ኣነ ንዕኡ ዘገልግሎ። ክብር ንኣምላክ። ንዓይ ክሕሸኒ እየ ህይወተይ ዘመነ ሂብዮ። ንዓይ ክሕሸኒ። ንሱ ድማ እሙን ኣምላክ እዩ። ክብር ንኣምላክ። ኦ ሎርድ፣ እዚ ቲቪ እዩ። መቸም ኣብዚ ደው ምስ በልኩ ዘዛረበኒ እየ ዝዛረብ። ክብር ንኣምላክ እዩ። ትማሊ እግዚኣብሔር ክዛረበና ጸኒሑ። ንምንታይ እግዚኣብሔር ምዝራብ ኣይገደፎን ኢለኩም? እግዚኣብሔር ኣብ ዘመናት ኩሉ እንታይ ዝገብር ኣምላኽ እዩ? እንታይ ዝገብር? ዝዛረብ ኣምላኽ እዩ። ኣታ ወለዶ ቃል እግዚኣብሔር ኣስተውዕል ተባሂሉ ከም ተጻሕፈ፣ እግዚኣብሔር ኩሉ ግዜ ቃሉ ዝህብ፣ ብቃሉ ገይሩ ድማ ንልብና ዝዛረቦ እዩ። ክብሪ ንኣምላኽ ይኹን። በዚ መዓልቲ እዚ እውን ኣብዚ ዝህልወና እብረታት ድማ ጎይታ እቲ ብህይወትና ዝጀመሮ ነገር እናመልአ ከም ዝኸይድ ኣነ ርግጸኛ እየ። ስለዚ ኣብዚ እንድሕር መጺኹም ሕጂ ከሲርኩም ኣይትምለሱን ኢኹም። ክብሪ ንኣምላኽ። በርከ ኣምላኽ ኣብ ህይወትና ስራሕ ጀሚሩ ኣሎ። ነቲ ዝጀመሮ ነገር ድማ እናመልአ፣ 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 እናመልአ ክኸይድ እዩ። ኣሜን። ንውሽጢ ምእታው ግን የድሊ እዩ። ንኣተኻ ኢኻ ትኸይድ። የሱስ ነቶም ደቂ መዛሙርቲ ከምዚ ኢልዎም፣ "መርበብኩም ንምድርባይ ናብቲ ዓሚቕ ቅርብ በሉ" ኢልዎም። ናበይ? ናብቲ ዓሚቕ እስከ በሉ። ናብቲ ዓሚቕ እንታይ ኩኑ? ቅርብ በሉ ኢልዎም። ስለዚ እናኣተኻ ክትከይድ ከለኻ፣ እቲ ትረኽቦ ነገር ከዓ ብኡ መጠን እዩ ዝበዝሕ ማለት። መጽሓፍ ቅዱስ ዝሓዝኩም ኣብ ወንጌል ሉቃስ 6ይ ምዕራፍ ካብ ቁጽሪ 19 ከነንብብ ኢና። ወንጌል ሉቃስ ምዕራፍ 6 ካብ ቁጽሪ 19 ከምዚ ይብል፣ እቶም ህዝቢ ኸዓ ኩላቶም ክትንኪዎ ይደልዩ ነበሩ። ካብኡ ሓይሊ ይወፅእ ነበረ እሞ ንብዘለዉ ኣሕወዮም። እቶም ህዝቢ ኸዓ ክትንኪዎ ይደልዩ ነበሩ ዝብል ኣድህቡሉ ኢኹም። ወንጌል ማርቆስ 8ይ ምዕራፍ ካብ ቁጽሪ 22 ክሳብ ቁጽሪ 26 ዘሎ ክፍሊ ጽሑፍ ከዓ ከነንብቦ ኢና። ወንጌል ማርቆስ 8ይ ምዕራፍ ካብ ቁጽሪ 22 ከምዚ ይብል፣ ናብ ቤተ ሳይዳ ከዓ መጹ። ዕውር ናብኡ ኣምጺኦም ክትንክዮ ለመንዎ። እንታይ ክገብሮ? እስከ ክትንክዮ በሉ። ካብዚ ንላዕሊ ክትብሉ ትኽእሉ ኢኹም። ክትንክዮ እስከ በሉ። ክትንክዮ ለመንዎ። ነቲ ዕውር ድማ ብኢዱ ሒዙ ናብ ወጻኢ ዓዲ ወሰዶ። ኣብ ዕንቱ ጡፍ ኢሉ ኸዓ ኢዱ ኣንበረሉ እሞ፣ "ገለ ዶ ትርኢ ኣለኻ?" ኢሉ ሓተቶ። ቋሕ ኢሉ ድማ፣ "ሰባት እርኢ ኣለኹ፣ ክመላለሱ ከለዉ ኣእዋም መሲሎም እሪኦም ኣለኹ" በለ። ከም ብሓድሽ ድማ ኢዱ ኣብ ዕንቱ ኣንበረሉ እሞ ኣጸቢቑ ጠመተ፣ ሓወየ፣ ንኹሉ እውን ተቐሊዑ ረኣየ። ኢየሱስ ከዓ ናብ ዓዲ ኣይትእቶ ኢሉ ናብ ቤቱ ሰደዶ ይብል። ክብሪ ንእግዚኣብሔር ይኹን። ናይ ሎሚ ንጎ መልእኽተይ ናይ ምትንካፍ ሓይሊ ዝብል። ሎሚ እግዚኣብሔር ዝትንክፎ ሰብ ኣሎ። Get ready። ተዳለዉ። ኣብዚ ክልቲኡ ዘንበብናዮ ክፍሊ ጽሑፍ ጎይታ ኣብ ምድሪ ክመላለስ ከሎ ክልተ ዓይነት ሰባት ነይሮም። እዞም ክልተ ዓይነት ሰባት ድማ እቶም ሓደ ባዕሎም ንጎይታ ዝተንኮፍዎ እዮም። እቶም ሓደ ከዓ ጎይታ ባዕሉ ዝተንኮፎም እዮም። ወንጌላት ከነጽንዕ ከለና እዞም ክልተ ዓይነት ሰባት ኢና ብተደጋጋሚ ንርኢ። ግን እንተበቲ ኣብ ምትንካፍ እንድሕር በጺሕኻ ህይወትካ ተቐይሩ እዩ ዝተርፍ። ኢየሱስ ክሓልፍ ከሎ እቶም ህዝቢ ክትንኪዎ ይደልዩ ነበሩ ዝብል ቃል ኣድህቡሉ ኢኹም። ኢየሱስ ክሓልፍ ከሎ እቶም ህዝቢ እንታይ ክገብሩ ይደልዩ ነይሮም? እስከ ክትንኪዎ በሉ ዓዊልኩም። ክትንኪዎ ይደልዩ ነይሮም። በርከ መልእኽተይ እሱ እዩ። ናይ ምትንካፍ ሓይሊ እዩ። ክትንኪዎ ይደልዩ ነይሮም። ራእዩ ከምዚ ሓደ ሓደ ግዜ እንታይ ኢና ንብል? በቃ እስከ ጎይታ ክሳብ ዝትንክፈካ እስከ ስቕ ኢልካ ተጸበ። ተጸበዩ እስከ በቃ ምስ ተንከፈካ፣ ክሳብ ዝትንክፈካ። ባዕልኻ ምትንካፍካ ኣሎ እዩ። ሕጂ እቲ ሓደ ገጽ ከዓ ክርእየኩም። ክሳብ ዝትንክፈካ ጥራይ ኮን ክልተ ሰባት እዮም ዘለዉ መጽሓፍ ቅዱስ ኢሎም። ክሳብ ዝትንክፈካ ድሓን ስቕ ኢልካ እስከ ተጸበ። ክሳብ መዓስ ዓንዲ ኮንካ ክትተርፍ? ክሳብ መዓስ? ክሳብ ዝትንክፈኩም እስከ ኣይትናቃነቁ። ክሳብ ዝትንክፈኩም ኣይትንቀሳቀሱ። ኣንታ ተንቀሳቀስ እምበር ተንክፎ በል። ተዘይተንቀሳቂስካ ማእኺልካ ዓንዲ ጨው ኮንካ ኢኻ ትተርፍ። ራእዩ ብእምነት ዝንቀሳቀሱ ሰባት እዮም ሰማይ ዘንቀሳቀሱ። ክብሪ ንኣምላኽ። ኣሜን ዶ? ሎሚ ትንቀሳቀስዎ ሰፈር ኣሎ። ክብሪ ንእግዚኣብሔር። እዞም ሰባት ኢየሱስ ክሓልፍ ከሎ እዩ እኮ ዝብል። ክሓልፍ ከሎ ማለት እኮ ብሰፈሮም ኢየሱስ ስቕ ኢሉ ክሓልፍ ከሎ ንሳቶም ስቕ ኢሎም ኣይሕለፍዎን። እንታይ ደኣ ክትንኪዎ ይደልዩ ነበሩ ይብል። ሃሌሉያ። ክትንኪዎ ይደልዩ ነበሩ። ካብኡ ድማ ሓይሊ ይወፅእ ነበረ እሞ። ማይ ጋድ፣ ማይ ጋድ። ራእይ፣ ራእይ ዝተንከፎ ዘበለ ሕጂ ምስ ሓይሊ እዩ ዝራኸብ ነይሩ ማለት እዩ። ክብሪ ንኣምላኽ። እዚ ሓይሊ እዚ ድማ ዝልውጥ ሓይሊ እዩ። እዚ ሓይሊ እዚ ሎሚ ክወድቀካ እዩ። ክብሪ ንኣምላኽ። እዚ ሓይሊ እዚ ዝልውጥ ሓይሊ እዩ። ስለዚ ክሳብ ዝትንክፈካ ዝበሃል የለን። ከምዚ ክንብል ንኽእል ዲና? ሓደ ሰብሲ ሰላም ኣይበለንን እሞ፣ ሰልየ ሰላም ኣይበለንን እሞ ኣነ ከዓ ሰላም ኣይብሎን እየ ክትብል ትኽእል ዲኻ? ሰላም ኣይበለካ ሰላም ትብሎ ባዕልኻ። ሰላም ኣይበለንን እሞ ሰላም ኣይብሎን እየ ማለት ፕራይድ እዩ፣ ትዕቢት እዩ፣ ትዕቢት እዩ። ስለዚ ኣይተንከፈንን እሞ ኣይትንክፎን እየ ዝበሃል ታሪኽ የለን። ባዕልኻ ክትንክፎ ኣለካ። ክብሪ ንኣምላኽ። እታ ካብ 12 ዓመት ኣትሒዙ ደም ዛሕዛሕ ዝብላ ዝነበረ ሰበይቲ ብዛዕባ ኢየሱስ ምስ ሰምዐት ይብል። ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። እዛ ሰበይቲ እዚኣ ቸርች መፅያ ኣይትፈልጥን እያ። እዛ ሰበይቲ እዚኣ ንመጀመርታ ግዜ ብዛዕባ ኢየሱስ እያ ሰሚዓ። ብዛዕባ ኢየሱስ እያ ሰሚዓ። ኢየሱስ ክሰብክ ከሎ ሪኣቶ ኣይትፈልጥን። ኢየሱስ ክምህር ከሎ ሪኣቶ ኣይትፈልጥን እያ። ኢየሱስ ተኣምራት ክገብር ከሎ ሪኣቶ ኣይትፈልጥን እያ። ብዛዕባ ኢየሱስ ምስ ሰምዐት፣ ኣበይ? ኣብ ገዝኣ ከላ ምስ ሰምዐት ብልባ ከምዚ ኢላ ኣላ እሞ፣ ራእዩ እምነት ካብ ምስማዕ እዩ። ምስማዕ ድማ ብቃል ክርስቶስ እዩ። ክብሪ ንእግዚኣብሔር። ብልባ እንታይ ኢላ? ከምዚ ኢላ ኣላ እሞ፣ ዘፈር ክዳኑ እንድሕር ተንኬዮ ክሓዊኤ ኢላ ኣላ እሞ። ምንቅስቃስ ማለት እዚ ማለት እዩ። ክብሪ ንእግዚኣብሔር እዩ። ኣሜን ዶ? ዓንዲ ጨው ኮንካ ኣይትትረፍ። ኩሉ ግዜ ተንቀሳቀስ ብእምነት። ምስ መለኮታዊ ሓይሊ ክትራኸቡ ዘመንኩም ዝልውጥ ናይ እግዚኣብሔር ነገር ኣብ ልዕሊኹም ክመጽእ እንድሕር ትደሊ ኮንካ ብእምነት ምንቅስቃስ ኣሎ። ክብርና እዚ ግዜ ተጸበይቲ ኮይኖም እዮም ሰባት ተሪፎም። ተጸበይቲ ኮይኖም። ተንቀሳቀስ እምበር ብእምነት ተንቀሳቀስ። ገዛይ ተዘይመፀስ ኣይከይድኒ ይበሃልኒ። ገዛ እኮ ይመፀን ኢየሱስ ከይዳቶ ንሳ። ምስ ሰምዐት። ስለዚ ትፈልጥዎ ኢኹም ታሪኽ። ምስ መፀት እንታይ ከም ዝረኸባ፣ እንታይ ዓይነት ፈውሲ፣ እንታይ ዓይነት ምሕረት፣ እንታይ ዓይነት ለውጢ፣ እንታይ ዓይነት ሓይሊ ከም ዝዳህሰሳ ትፈልጡ ኢኹም። ሃሌሉያ! ሎሚ እግዚኣብሔር ዝትንክፎ ሰብ ኣሎ። ክብርና ኣምላኽ። ገሊኣቶም ድማ ኢየሱስ ባዕሉ ዝተንከፎም ሰባት ከ ኣለዉ። ዕውር ኣምፅኦም ክትንክዮ ለመንዎ ይብል። ኢየሱስ ድማ ነቲ ዕውር ኣብ ዕንቱ ጡፍ ኢሉ ኢዱ ኣንቢሩ ገለ ዶ ትርኢ ኣለኻ በሎ ይብል። እቲ ሰብኣይ ድማ እወ ርኢ ኣለኹ ኢልዎ። ግን ሰባት ሲ ኣእዋም መሲሎም እየ ዝሪኦም ዘለኹ ኢሉ። ኦ ኢልዎ የሱስ። ሰብ ኦም መሲሉ እንድሕር ተረኣይካ እሞ ሽግር ኣሎ። ኣእዋም እናመሰሉኻ ክትቆርጾም ትኽእል ኢኻ። ስለዚ ኢልዎ ካልኣይ ግዜ ኢዱ ኣንበረሉ ይብል። ሎሚ ካልኣይ ግዜ ዝትንከፍ ሰብ ኣሎ። ብሓደ ምትንካፍ ጋማን እናበልካ ኣይትንበር። ብሓደ ምትንካፍ ኣብ ዘለኻዮ ጋማን ማለት እኮ እንታይ ማለት ይመስሉ? ትንቀሳቐስ ዘለኻ እዩ ዝመስለካ፣ ግን ኣይትኸይድን ኢኻ። ትንቀሳቐስ ዘለኻ እዩ ዝመስለካ፣ ግን ትኸዶ ነገር የለን። ራይ ምትንካፍ ደጋጊምካ እዩ። ሓንሳብ እተተንከፍካዮ ጥራይ ተዘክሮ ጥራይ እናዘከርካ ናይ ቀደም እናዓለልካ ጥራይ ምንባር ኣየዋፅን። ስለዚ ካልኣይ ምትንካፍ ኣሎ። ኢየሱስ ነዚ ሰብኣይ እዚ ኣነፂሩ መታን ክርኢ ካልኣይ ግዜ እዩ ተንኪፎ። ክብሪ ንእግዚኣብሔር። ካልኣይ ግዜ ምስ ተንከፎ ኣጸቢቑ ኩሉ ተቐሊዑ ረኣየ ይብል። ሎሚ ኩሉ ነገር ክቕልዓልኩም እዩ። ክብሪ ንእግዚኣብሔር። ጸላኢ ኣብ ቅድሚኹም ዝገተሮ መጋረጃታት ክብሩ ከይትርእዩ፣ ብርሃኑ ከይትርእዩ፣ መግላጹ ከይትርእዩ ሎሚ ብስም ኢየሱስ ክቕንጠጥ እዩ። ክብሪ ንእግዚኣብሔር። ስለዚ ክትንክፈናን ክንትንክፎን ክንዳሎ ኣለና እየ ዝብል ዘሎ። ገና መልእኽቲ እያ ትኹን። ምትንካፍ እንታይ ማለት ምዃኑ ኢና ንርኢ። ምትንካፍ ማለት ብውሽጥኻ ብህልውና ኣምላኽ ምርታዕ ማለት እዩ። ምትንካፍ ማለት ብውሽጥኻ ብህልውና ኣምላኽ ምርታዕ ማለት እዩ። ምርታዕ ማለት በቲ መንፈስ ቅዱስ ዝወረደሉ ግዜ ብበዓል 50 ብመዓልቲ ጰላቅሊጦስ ሃዋርያት ደው ኢሎም ጴጥሮስ ቃል እግዚኣብሔር ነቶም ኣብ የሩሳሌም ተኣከቡ ህዝቢ ክነግሮም ከሎ ነቲ ቃል ምስ ሰምዕዎ ልቦም ተወግአ ይብል። ልቦም ተወግአ ማለት ተረቲዖም ማለት እዩ። ነቲ ዝሰምዕዎ ቃል ክሓልፍዎ ኣይከኣሉን። ስለዚ ልቦም ተወግአ ማለት በቲ ዝመፀ ናይ ቃሉ ሓይሊ ስለተረትዑ ኣቱም ኣሕዋትና እንታይ ክንገብር እዩ ዝግብኣና ኢሎም። ምላሽ ናይ ተረትዐ ሰብ እሱ እዩ። ሰጊርዎ ነቲ ቃል ክኸይድ ኣይክእልን እዩ። ኢዱ እዩ ዝህብ፣ ልቡ እዩ ዝህብ፣ ህይወቱ እዩ ዝህብ። ተረቲዑ እዩ ዝተርፍ። ስለዚ ምትንካፍ ማለት ብህላውነት እግዚኣብሔር ብውሽጥኻ ምርታዕ ማለት እዩ። ኣብነት ክትኮነና ትኽእል ሰብ ካብ መጽሓፍ ቅዱስ ብዛዕባ ምትንካፍ ክንርኢ ኢና። ወንጌል ሉቃስ 8ይ ምዕራፍ ካብ ቁጽሪ 1 ክሳብ ቁጽሪ 3 ከምዚ ዝብል ጽሑፍ ኣሎ። ድሕሪ እዚ ድማ ኮነ ንሱ መንግስቲ ኣምላኽ እናሰበኸን እናበሰረን ፈቐዶ ከተማታት ዓድታት ይዘውር ነበረ። እቶም 12 ከዓ ምስኡ ነበሩ። ካብ ርኹሳት መናፍስትን ካብ ሕማመንን ዝሓወያ ሓያሎ ኣንስቲ ድማ ነበራ። ሸውዓተ ኣጋንንቲ ዝወፅኡላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዝ ኣዛዚ ቤት ሄሮዶስ ሶስና ከዓ ብገንዘበን ዘገልግልኦ ካልኦት እውን ብዙሓት እውን ምስኡ ነበራ። ሉቃስ ኣብዚ ቦታ እዚ ክነግረና እንከሎ ብናይ የሱስ ክርስቶስ ኣገልግሎት ዝደሓና ኣንስቲ ከም ዝነበራ ካብኣተን ኣስማተን እናጠቐሰ ነጊርና ኣሎ። ካብአን ሓንቲ ማርያም መግደላዊት እያ። ሉቃስ ብዛዕባ እዛ ሰበይቲ እዚኣ ክዛረብ ከሎ ከምተን ካልኦት ኣስማተን ጠቒሱ ጥራይ ዝሓለፈን ኣይሓለፋን። እዚ ድማ ብዕላማ እዩ። ንድሕሪት ተመሊሱ እዛ ሰበይቲ እዚኣ ከመይ ዝበለት ሰበይቲ ከም ዝነበረት፣ ኣብ ከመይ ዝኣመሰለ ጸልማት ከም ዝነበረት፣ ኣብ ከመይ ዝኣመሰለ ማእሰርቲ ከም ዝነበረት ንድሕሪት ተመሊሱ ህይወታ እዩ ነጊርና። ካብ ርኹሳት መናፍስቲ ዝሓወያ ምስ በለ፣ ማርያም መግደላዊት ግና ሸውዓተ ኣጋንንቲ ዝወፀላ ኢሉ ስፐሲፊክ እዩ ተዛሪቡ። ስለዚ እዛ ሰበይቲ እዚኣ ኣብ ጽኑዕ ኣጋንንታዊ ማእሰርቲ ዝነበረት ሰብ ከም ዝነበረት ታሪኻ፣ ሕሉፍ ታሪኻ እዩ ሉቃስ ዝነግረና ዘሎ። ሕሉፍ ታሪኽ ናይ ማርያም መግደላዊት ከመይ ይመስል ነይሩ እንድሕር ኢልና፣ ኣብ ማእሰርቲ ዲያብሎስ፣ ኣብ ማእሰርቲ ጸልማት፣ ኣብ ማእሰርቲ ኣጋንንቲ ዝነበረት ሰብ እያ ኢልና። እኳ ደኣ ሸውዓተ ኣጋንንቲ ዝወፁላ ኢሉ ስፐሲፊክ ነጊርና ኣሎ። እዚ ማለት እንታይ ማለት እዩ እንድሕር ኢልና፣ ብምህሮ ናይ ጎይታ የሱስ ክርስቶስ ናይ ሓድሽ ኪዳን ትምህርቲ ጎይታ ከምዚ ኢሉ ኣሎ፣ ካብ ሓደ ሰብ ኣጋንንቲ ምስ ወፀ ናብ በረኻን ናብ ኣጻምእን ይኸይድ እሞ ኮለል ይብል ኢሉ። ስለዚ ኣብ ኣጻምእ ኣብ በረኻ ድማ ኮለል ምባል ስለ ዘይጥዕሞ ድማ ምናልባሽ እታ ዝወፃ ኩላ ቤትሲ ክሪኣ ክኸይድ ኢሉ፣ እታ መንበርየይ ዝነበረት ገዛ ደጽልለላ ዝነበርኩ፣ ድላየ ዝገብረላ ዝነበርኩ ክሪኣ ኢሉ ይምለስ ኢሉ ይምለስ እሞ ነታ ገዛ ተመሊሱ ይሪኣ። ተመሊሱ ምስ ረኣያ ድማ ተኾስቲራን ጥራያን ጸርያን እንድሕር ጸኒሓቶ ይኣቱ ብል፣ ኖ ኖ ኖ ኖ ኖ፣ ይኣቱ ብል ኣይብልኒ። ክሪኣ ጥራይ ይመጽእ። ይኣቱ ይብልኒ። ይኸይድ እሞ ይብል፣ ካብኡ ዝጎዱ ሸውዓተ መናፍስቲ ሒዙ ይመጽእ ይብል። ስለዚ ምስ ሻብዓይ ርእሱ እዩ ዝኣቱ። ነቲ ሰብ ድማ ካብ ቀዳማዩ ዳሕራዩ ዝገደደ ይኸውን ኢሉ ኢየሱስ ምሂሩ ኣሎ። እዚ ሕጂ ድነግረና ዘሎ ናይ ማእሰርቲ ደረጃ እዩ። ናይ ማእሰርቲ ደረጃ። እዛ ሰበይቲ እዚኣ ማርያም መግደላዊት እትበሃል ኣብ ከምዚ ዝኣመሰለ ማእሰርቲ ከም ዝነበረት እዩ ሉቃስ ዝነግረና ዘሎ። ብዕላማ እዩ ከምኡ ኢሉ ጽሒፉ። ኣብ ከምዚ ዝኣመሰለ ማእሰርቲ ምንባር ድማ መዓልትኻ ከመይ ከም ዝኸውን ረኣይዎ። ኣብ ከመይ ዝኣመሰለ ፍርሓት፣ ኣብ ከመይ ዝኣመሰለ ጭቆና፣ ኣብ ከመይ ዝኣመሰለ ዲፕሬሽን፣ ኣብ ከመይ ዝኣመሰለ ስቃይ፣ ኣብ ከመይ ዝኣመሰለ ጉስቁልና ከም ትነብር ርዱእ እዩ። እምበኣር ኣብ ከምዚ እዋን እዩ ጎይታ ነዛ ሰበይቲ እዚኣ በጺሕዋ። ክብሪ ንኣምላኽ ይኹን። በጺሕዋ። ኢየሱስ ዝተኣስሩ ክፈትሕ ይመጽእ። እምበርከ ናይ መጀመርያ ናይ የሱስ ክርስቶስ ስብከት እሱ እዩ። እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣምላኽ ኣብ ልዕለ እዩ ምስ በለ፣ ንድኻታት ከበስሮም ስለ ዝቐብኣኒ ኢሉ፣ ንዕውራት ምርኣይ፣ ንጉፉዓት ድማ ምውፃእ ሓራ፣ ንምሩኻት ድማ ምምላስ፣ ሕሪቲ ዓመት እግዚኣብሔር ክሰብኽ ለኣኸኒ ኢሉ እዩ ኣዊጁ። ስለዚ ንዝተኣስሩ ፈቲሕዎም እዩ። ኣብ ጸልማት ንዘለዉ ናብ ብርሃን ኣውፂዎም እዩ። መቓውሕ ንዘለዎም መቓውሖም ሴሩ ሰንሰለቶም ቆሪፅዎ እዩ። ክብር ንኣምላኽ ይኹን። ሰንሰለትና ዝሰበረ ወዲ ኣምላኽ ሽሙ ይባረኽ፣ ሽሙ ይባረኽ። ካብ ድቕድቕ ጸልማት ናብ ዘገርም ብርሃን ዘሳገረና ኣምላኽ ሽሙ ይባረኽ። ካብ ስልጣን ጸልማት ናብ መንግስቲ ፍቁር ወዲ የሱስ ክርስቶስ ኢቲና እዩ ዝብል። እዛ ሰበይቲ እዚኣ ብጎይታ ዝተተንከፈት፣ ብጎይታ ዝተበጽሐት እያ። ሉቃስ ሕሉፍ ታሪኻ እዩ ነጊርና። ዮሃንስ ግና ሕሉፍ ታሪኻ ዘይኮነ ድሕሪ ምትንካፋ ዝነበራ ናብራ እዩ ነጊርና። ወንጌል ዮሃንስ ምዕራፍ 20 ካብ ቁፅሪ 1 ጀሚርና ከነብቦ ኢና። ክብሪ ንእግዚኣብሔር ይኹን። ኣብዚ ኣብ ወንጌል ዮሃንስ ምዕራፍ 20 ካብ ቁፅሪ 1 ጀሚርና እንድሕር ርኢናዮ ከምዚ ዝብል ናይ እግዚኣብሔር ቃል ኣብኡ ንረክብ። በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ ኣንጊሃ ናብቲ መቃብር መጸት። ነቲ እምኒ ኸዓ ካብ ኣፍ መቃብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስ ናብቲ የሱስ ዘፍቅሮ ካልእ ወዶ መዝሙር መጽያ፣ "ንጎይታይ ካብ መቃብር ወሲዶም እሞ ኣበይ ከም ዘንበርዎ ኣይንፈልጥን" በለቶም። ጴጥሮስ እቲ ሓደ ወዶ መዝሙር ከኣ ወፁ፣ ናብቲ መቃብር እውን ከዱ። ክልቲኦም ብሓንሳእ ጎየዩ እሞ እቲ ሓደ ወዶ መዝሙር ንጴጥሮስ ቀደሞ፣ ኣብቲ መቃብር ቅድም በጽሐ። ደኒኑ እንተጠመተ ኸዓ ኣብቲ መግነዝ ረኣየ፣ ኣብኡ መግነዝ ረኣየ፣ ግናኸ ኣይኣተዎን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ፣ ነቲ መግነዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መኣረምያ ኸዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን። ሽዑ እቲ ቅድም ናብ መቃብር ዝወፀ ካልእ ወደ መዝሙር ድማ ኣተወ። ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ረኣዩ፣ ኣመኑ። ሽዑ እቶም ደቀ መዛሙርቲ ናብ ቤቶም ተመልሱ ይብል። ዮሃንስ እንታይ እዩ ዝትርኸልና ዘሎ? ሉቃስ ሕሉፍ ናይዛ ሰበይቲ እዚኣ እዩ ነጊርና። ዮሃንስ ግን ሕሉፍ ታሪኻ ዘይኮነ ትነብሮ ዘላ ህይወት እዩ ዝነግረና ዘሎ። ቀደም ከመይ ነርካ ኣይኮነ፣ ሕጂ ከመይ ኣለኻ እዩ። ግን ናይዛ ሰበይቲ እዚኣ ለውጢ፣ ናይዛ ሰበይቲ እዚኣ ምቕያር፣ ናይዛ ሰበይቲ እዚኣ ምትንካፍ ብጣዕሚ ዝገርም እዩ። ክሳብ መጨረሽታ ንየሱስ ካብ ድሰዓብኦ ሰባት ሓንቲ ማርያም መግደላዊት እያ። ክሳብ መጨረሽታ። ንምንታይ እያ ግን ንጎይታ ክሳብ መጨረሽታ ስዒባታ እምበርከ? ብዙሓት ድጀመሩ ተመሊሶም እዮም። ብዙሓት ድጀመሩ ተመሊሶም። ጀሚርካ ማለት ትውድእ ማለት ኣይኮን። ጀሚርካ ማለት ትውድእ ማለት ኣይኮን። ስለዚ መጽሓፍ ቅዱስ ካብ መጀመርታ ነገር መወዳእታ ነገር ይበልጽ ዝብል። ቀደም ዝምር ነይረ ማለት ሲ ቀደም ሰብኽ ነይረ፣ ቀደም የገልግል ነይረ፣ ቀደም ይመላለስ ነይረ። ሲ ቀደም እዩ። መዓስ እዩ? ቀደም እዩ። እምበኣር እዩ እዛ ሰበይቲ እዚኣ ከመይ ዝበለት እያ? ለውጣ ካበይ ናበይ እዩ ከይዱ እንድሕር ኢልና ዮሃንስ ብደንብ ነጊርና እዩ። ሓደ ክሳዕ መጨረሽታ እያ ስዒባ። ራእዩ ክሳዕ መጨረሽታ ክትስዕብ ከለኻ ብዙሕ ተሓልፎ ነገራት ኣሎ። እምበር ከም ኢየሱስ ብዙሓት ሰባት ነይሮም እዮም፣ ግን ገዲፎም ኸይዶም። እዛ ሰበይቲ እዚኣ ግን ክሳብ መወዳእታ፣ ክሳብ መስቀል እያ ስዒባቱ። ክሳብ መስቀል ጥራይ ዘይኮነ፣ ክሳብ መስቀል ጥራይ ዘይኮነ፣ ክሳብ መቃብር እያ ኸይዳ። ሓቀና ምትንካፍ ኣበይ ከም ዘብፅሓካ ክትርእይኹም ሎሚ። ተተንኪፍና ዲና ኣይተተንከፍናን? ናይ ሓቂ ተተንኪፍካ ዲኻ ኣይተተንከፍካን? ራዩ መዐቀኒ ኣለዎ፣ መዐቀኒ ኣለዎ፣ መዐቀኒ ኣለዎ። እዛ ሰበይቲ እዚኣ ዓብ ኣብነት እያ ክትኮነና። ናይ ምትንካፋ ልክዕ፣ ናይ ምትንካፋ ልክዕ ክሳብ ኣበይ ወሲድዋ ተልኩም? ክሳብ መቃብር። ኣነ ዝገርመኒ እዛ ሰበይቲ እዚኣ ገና ለይቲ ከሎ ናብ መቃብር ከይዳ። ብለይቲ ዶ ናብ መቃብር ክየድ እዩ? ኖን ብለይቲ ብቐትሪ ኸማን ንጋዶ እዩ። እሞ ኸዓ ሰበይቲ፣ ሰበይቲ በይናሲ ብለይቲ ናበይ ከይዳ? ኣይገረመኩምን? ምኸትክን ዶ ብለይቲ ናብ መቃብር? ራእዩ ኖን ሰበይቲ፣ ኖን ሰበይቲ ሰብኣይ ከማን ብለይቲ ናብ መቃብር ድኸይድ ኣይመስለኒ። ብኡ ክትሓልፉ ከለኹም ከማን እዛ ሰበይቲ እዚኣ ገና ለይቲ ከሎ ናብ መቃብር ከይዳ ማለት ራይ ከም ጽልልቲ ገይርዋ ዘሎ ነገር ዝደፍዓ ዘሎ ሓይሊ ኣሎ ማለት እዩ። ብቐትሩ ቸርች ምምጻእ ጸጊምካ ዘሎ ብለይቲ ናብ መቃብር ከይዳ እዛ ሰበይቲ። ናይ ምትንካፋ ልክዕ ራዩ። ብለይቲ፣ ለይቲ ናብ መቃብር ከይዳ፣ ኣብ መቃብር ኣትያ ድማ ነቲ ዘፍቀራ፣ ነቲ ምሕረቱ ዝገለጸላ፣ ነቲ ካብ ማእሰርታ ዝፈትሓ፣ ሓርነት ኣብ ህይወታ ዝኣወጀ ወዲ ኣምላኽ ኣብ ማእኸል መቃብር ክደልዮ ጀሚራ። ክሬዚ ገይርዋ ዘሎ ነገር እንታይ እዩ? ናይ ሓቂ መለኮታዊ ፍቕሪ ኣብ ውሽጥና ኣሎ ድዩ? ከም ጽሉል ዝገብረና። እንተተጸለልና ንኣምላኽ ኢና፣ ምስ ቀልብና ተለና ድማ ንዓኻትኩም ኢና ዝበለ ጳውሎስ፣ ስቕ ኢሉ ከይመስለካ፣ ናይ ምትንካፍ ሓይሊ ኣብ ውሽጡ ስለ ዝጠዓመ እዩ። እምበኣር እዛ ሰበይቲ እዚኣ ኣብ ማእኸል መቃብር እናደለየቶ፣ እናደለየቶ፣ እናደለየቶ ራዩ። ኣብ ውሽጢ መቃብር እያ እኮ ኣትያ። ኣብ መቃብር ኣትያ፣ ኣብ መቃብር መቸም ማእለያ ዘይብሎም ሰባት ተቐቢሮም ከም ዘለዉ ኩላትና ንፈልጥ ኢና። ስለዚ ካብ ቦታ ናብ ቦታ፣ ካብ ሰፈር ናብ ሰፈር እናሓለፈት፣ ለይቲ እዩ ዘሎ ራዩ፣ ለይቲ እዩ ዘሎ። ኣብ መቃብር እያ ዘላ። ፈቆዶ መቃብር ክደልዮ ከላ ኣብቲ ስጋ ጎይታ የሱስ ክርስቶስ ተነቢርዎ ዝነበረ ሰፈር ምስ በጽሐት፣ ናብቲ መቃብር እንተረኣየትሲ፣ ባዶ ጸኒሕዋ። ስጋ ጎይታና ኢየሱስ ክርስቶስ ኣብኡ ኣይነበረን። ሃሌሉያ! ራዩ ብእምነት ዝንቀሳቐሱ ሰባት ናብ መለኮታዊ ምግላጽ እዮም ዝኣትዉ። እቶም ሃዋርያት እኮ ንባዕሎም ኢዶምን እግሮምን ኣጣሚሮም ኮፍ ኢሎም እዮም ዘለዉ ብገጾም። ሰበይቲ ግን ብለይቲ መቃብር ከይዳ። ተመሊሳ ናብቶም ሃዋርያት ከይዳ ንበዓል ጴጥሮስ ብስራት ኣበሲራቶም። ናብ መቃብር ከይደስ ኣብ መቃብር ሲ ስጋ ጎይታና የሱስ ክርስቶስ የለን ኢላቶ። የለን፣ ባዶ እዩ ዘሎ እቲ መቃብር ኢላቶ። ባዶ እዩ ዘሎ፣ የለን ኣብኡ ስግኡ ምስ በለቶም በዘይ ልቦም ተሲኦም። ሪቫይቫል እያ እኮ ኣምፂኣትሎም እዛ ሰበይቲ እዚኣ እኮ። ብፍርሒ ደንዚዞም፣ ተስፋ ብምቑራፅ ዲፕረስ ዲፕረስ ኮይኖም ዝነበሩ ሰባት እዚ ጥዑም ዜና እዚ ምስ ነገረቶም ቀዲሞማ እናጎየዩ ንሕድሕዶም እውን እናተቐዳደሙ ኣብ ሕጂ በፂሖም ጎዮም ረኣዩ ክልተ። ኣይተፀባበዩን ከማን። እቲ ሓደ ወደ መዝሙርስ እቲ ሓደ ቀዲምዎ ከይዱ እዩ ዝብል። ክሳብ ክንደይ ምብርባር ከም ዝፈጠረትሎም ረኣዩ። ተነቃቅሐ ሰብ ምንቅቃሕ ሒዝልካ እዩ ዝመፅእ። ክብሪ ንኣምላኽ። ስለዚ ኣብቲ ቦታ ምስ በፅሑ ከምቲ ዝበለቶ ኮይኑ ረኺቦሞ ኣትዮም መግነዝ ሪኦም እቲ ኣብኡ ዝነበረ መኣረምያ መንዲል ሪኦሞ ኣብቲ መቃብር ኣትዮም ኩሉ ሰርች ገይሮም ስጋ ጎይታና የሱስ ክርስቶስ ኣብቲ መቃብር ከም ዘየለ ባዕሎም ኣረጋጊጾም ከምቲ ዝበለቶም ሓቂ ኮይኑ ረኺቦሞ። እዚ ኩሉ መሰረጋገጹ ናብ ቤቶም ከዱ እዩ ዝብለና። ናበይ ከይዶም? ናበይ ከይዶም? ናብ ቤቶም ከይዶም እስከ በሉ ዓው ኢልኩም። እምበርከ ክንዛረብ ከለና ተርፈልና ነገር ስለ ዘሎ። ናበይ ከይዶም? ናብ ቤቶም ተመልሱ ይብል። ናብ ቤቶም ተመሊሶም። ማርያም ግን ኣይተመልሰትን። ማርያም ግን ኣይተመልሰትን። ዋይ፣ ዋይ ዘይተመልሰት? ንምንታይ ዘይተመልሰት? ካብ መቃብር፣ ኣብ መቃብር እያ ዘላ። ኣይትረስዑ፣ ኣብ መቃብር እያ ዘላ። ኣብ መቃብር እያ ዘላ። መቸም ድሕሪ እዚ ኩሉ ኩነታት፣ ድሕሪ እዚ ኩሉ ኩነታት ኣብ መቃብር ንሓንቲ ሰበይቲ ገዲፎማ ከም ዘይከዱ ፍሉጥ እዩ። እዚ ሎጂክ እዩ። ንዓናይ ከም ዝበልዋስ ኩሉ ክጽሕፈልናስ የብሉን። ፍሉጥ ነገር እዩ። ግን ከም ዘቕበጸቶም ከዓ ፍሉጥ እዩ። ስለዚኦም ኣብ መወዳእቱ ናበይ ከይዶም? በቃ ኣይትሰምዕን እያ እዚኣ ኢሎም ናብ ገዝኦም ተመልሱ። ንሳ ግና፣ ንሳ ግና፣ ንሳ ግና፣ ራይ፣ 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 ራይ። ናይ ምትንካፍ ልክዕ እየ ዘርእየኩም ዘለኹ እኮ። ናይ ምትንካፍ ዓቐን፣ ናይ ምትንካፍ ዓቐን። ክሳዕ ክንድቲ ዝተተንከፍካ ኢኻ ትኸይድ። ሰብ ክሳዕ ክንድቲ ዝተተንከፎ እዩ ዝጎይ። ክሳዕቲ ክንድቲ ዝተተንከፎ እዩ ዝኸይድ። ካብኡ ንላዕሊ ክትከይድ ኣይትኽእልን ኢኻ። ካብኡ ንላዕሊ ክትከይድ ኣይትኽእልን ኢኻ። ለሚንካ ዘምጻእካዮ ሰብ ለሚንካ ኢኻ ተንብሮ። ለሚንካ ዘምጻእካዮ ሰብ ለሚንካ ተንብሮ። ተተንኪፉ ዝመጸ ሰብ ድማ በዘይ ልመና እዩ ዝነብር። በቃ። ክሳብ ክንደይ ተተንኪፍካ? እንድሕር ዘይተተንኪፍካ ገሰብ ኢኻ ትርኢ። ሰባት ፍሽኽ ፍሽኽ እንድሕር ኢሎምኻ፣ ጽቡቅ ገይሮም ትሪት ገይሮምኻ ኣለኻ፣ ተዘየለ ገጾም ከም ገለ ተኾይኑ ኸዓ የለኻን። ንምንታይ? ኣይተተንከፍካን እያ። ርትዒ ዝበሃል ነገር የብልካን ኣብ ውሽጥኻ። ርትዒ ዝበሃል መለኮታዊ ሓይሊ ኣይተንከፈካን። ናይ መስቀል ፍቕሪ ኣይተንከፈካን። ሞቲቬት ዝገብረካ፣ ዝድርኸካ፣ ኢንስፓየር ዝገብረካ ሓይሊ ኣብ ውሽጥኻ የለን። ስለዚ ኢኻ ኩነታት ትርኢ። ኩነታት ጽቡቕ ተሎ ኣለኻ፣ ተዘየለ ኸዓ የለኻ። ኦን ኦፍ እዩ ህይወትካ። ኦን ኦፍ። ሓንሳእ ላዕሊ ትጸንሕ፣ ድሕሪ ሰሙን ማዕሙቕ ትኣቱ። ገለ ነገር መጽእ፣ ከም ሮኬት ላዕሊ ትድይብ። ገለ ነገር መጽእ፣ ንማዕሙቕ የውርደካ። ከምዚ እናበልካ ትነብር። ዘይልወጥ ስታንዳርድ ዘለዎም ህይወት ሰባት ርኢኹም ኣለኹም። ኩሉ ግዜ ናይ ክርስቶስ መልክዕ ዘርእዩ ሰባት፣ ኩሉ ግዜ ኣብ በረኽቶም ዝነብሩ ሰባት፣ ኩሉ ግዜ ምስ ህላውነቱ ዝነብሩ ሰባት፣ ኩሉ ግዜ ማጃቶ ሳፓዲያ ላባንቶስ ኣብቲ እግዚኣብሔር ዝረኣየሎም ሓሳብ ዝነብሩ ሰባት ርኢኹም ኣለኹም። እዞም ሰባት እዚኣቶም ኖን ተዛሪቦም ርኢኻዮም ጥራይ ኢኻ ትባረኽ። ኖን ተዛሪቦም ርኢኻዮም ጥራይ ኢኻ ትባረኽ። እዛ ሰበይቲ እዚኣ ኣብ መቃብር ተሪፋ ከይዶም ንሳቶም ናብ ገዝኦም ተመሊሶም፣ ንሳ ግን ኣብ መቃብር ተሪፋ ኣብ ኣፍቲ መቃብር ኮይና ትበኪ ነበረት ይብል። እንታይ ግን ደልያ እዛ ሰበይቲ እዚ? ራእዩ። ሓደ ሓደ ነገራት ከርእየኩም እየ እሞ ቅድሚ ምውዳእና። ቁጽሪ 11፣ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቃብር ድንን ኢላ፣ ኣብቲ ስጋ የሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ፣ ሓደ ብትርኣስ ሓደ ከኣ ብትርጋጽ ረኣየት። ንሳቶም ከኣ፣ "ኣንቲ ሰበይቲ፣ እንታይ የብክየኪ ኣሎ?" በልዋ። ንሳ፣ "ንጎይታይ ወሲዶሞ ኣበይ ከም ዘንበርዎ ከኣ ኣይፈልጥን" በለቶም። ዋው! ብምትራፋ፣ ብምጽናሓ እንታይ ረኺባ ተልካ? ራእይ፣ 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 ሓደ ነገር ክነኩም። ራእይ፣ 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 ራእይ። ኣብ ህላውነቱ ብዝጸናሕካ እዋን ናብ ሓድሽ ክብሪ እናተሰጋገርካ ኢኻ ትኸይድ። ስለዚ ትማሊ ነጊረኩም እየ፣ ኣብ ህላውነቱ ኣምላኽ ምንባር። ኣብ ህላውነቱ ብዝጸናሕካ፣ ንዕኡ ኣብ ምድላይ፣ ንዕኡ ኣብ ምጽማእ ኣብ ዝጸናሕካ፣ ናብ ዝለዓለ ክብሪ እናተሰጋገርካ ኢኻ ትኸይድ። ጴጥሮስን ዮሃንስን መግነዝ ሪኦም እዮም ተመሊሶም። መግነዝ ዝረኣየ ብዛዕባ መግነዝ ጥራይ ክዛረብ ዝነብር። ጨርቂ ዝረኣየ፣ እታ ጨርቂ እኳ እናበለ ዘመኑ ሙሉእ ብዛዕባ ጨርቂ እዩ ዝዕልል። ጨርቂ ርእዩ ዝኸደ ዘመኑ ሙሉእ እታ ጨርቂ እኳ እናበለ ዕላሉ ኩሉ ንዝረኸቦ ሰብ ብዛዕባ ጨርቂ እዩ። እታ ጨርቂ እኮ ኣየነይቲ? ኣንታ ተዛረቡ እንዶ። ተዛረቡ ግደፉ። እታ ጨርቂ እኮ እናበለ ንዝረኸቦ ሰብ ክምስክር፣ ንዝረኸቦ ክዕልል እምበርከ ካብ ዝረኣኻዮ ንላዕሊ ክትከይድ ኣይትኽእልን። ካብ ተገልጸልካ ንላዕሊ ክትከይድ ኣይከኣልን። ስለዚ ንሶም ጨርቂ ሪኦም፣ መንዲል ሪኦም፣ መግነዝ ሪኦም እዮም ከይዶም። ክዛረቡ ተኾይኖም፣ ኣብቲ መቃብር ምስ ከድና መግነዝ ርኢና፣ ኣብቲ መቃብር ምስ ከድና ጨርቂ ርኢና። በቃ እዚኣ እያ ዘረባኦም ክትከውን ማለት እዩ። ራእዩ ብዝጸናሕካ እዋን ግን ናብ ዝለዓለ ነገር ኢኻ ትድይብ ኢለኩም እዩ። ክብሪ ንእግዚኣብሔር። ስለዚ እዛ ሰበይቲ እዚኣ እንታይ ኢላ መሲልኩም? ኣነ ጨርቂ ርኤ ኣይምለስን እየ እኮ ኢላቶ። ኣንታ ርዳእኩም ኣሎ ዶ? ንምንታይ እያ ዘይተመልሰት? ሕጂ ክርዳእኩም እዩ። ንምንታይ ኣይተመልሰትን መሲልኩም? እንታይ እያ ትብሎም ነይራ? ኣነ ጨርቂ ርኤ ኣይምለስን እየ። እምበርከ ጨርቂ ክርኢ ኢለ ናብ መቃብር ኣይመጻኹ። ንሶም ጨርቂ ርእዮም እዮም ተመሊሶም። ንሳ ግና ጨርቂ ርኤ ኣይምለስን እየ። መምጽኤይ ብመሰረቱ ነቲ ዝተንከፈኒ ጎይታ፣ ነቲ ማእሰርተይ ዝበንጠሰ ጎይታ፣ ነቲ ሰንሰለተይ ዝቖረጸ ጎይታ፣ ነቲ ሓርነት ኣብ ህይወተይ ዝኣወጀ ወዲ ኣምላኽ፣ ነብሰይ ንዕኡ ደሊኣ መጽያ። ስለዚ ጨርቂ ርኤ ኣይምለስን። ሽግርና ሎም እኮ ብንእሽተይ ነገር ስለ ንዓግብ እዩ። ንእሽተይ ነገር ከይጀመርና ገለ ነገር ተረኺብና፣ በቃ ኣብ ፌስቡክ ጠቂና የለን። ንእሽተይ፣ ንእሽተይ። ሓደ እዋንሲ ዕንቁሮኦብን ኣንጭዋንሲ ተመሓዝየን ይበሃል። ስለዚ እሞ ዕንቁሮኦብ ኢላታ ነንጭዋ፣ እሞ ገዛይ ዘይትመጽእ ደኣ ብሓደ ክንውዕል ኢላታ። ኣንጭዋ ድማ ሕራይ ጽቡቕ፣ ብሓደ ንውዕል፣ ገዛኸ ክመጽእ ኢላታ። ናብ ገዝኣ ምስ ከደት ዕንቁሮኦብ ከም ንፈልጦ ማይ እያ ትነብር። ስለዚ እታ ኣንጭዋ መጽያ ምስ ቀረበት፣ ንዕበል እተው ኢላታ። እታ ኣንጭዋ ድማ ክትኣቱ ፍትን መሰበለት። ንእሽተይ እቱ ምስ በለት ዒቕ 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 ክትብል ጀሚራ። ድሓር እታ ዕንቁሮኦብ ከይጠዓምክናሉ ኢላታ። ከይጠዓምክናሉ። እምበርከ እሳ ባሕሪ እያ ትነብር፣ ኣብ ውሽጢ ሩባ እያ ትነብር። ብንእሽተይ ነገር እታ ኣንጭዋ ግን ዒቕ ዒቕ ኢላ፣ ከይጠዓምክናሉ ኢላት። ሕጂ ንእሽተይ ነገር ኣብ ሰባት እኮ ሎሚ ራእዩ ንእሽተይ ነገር በቃ ከይጀመረ ከይጀመረ ከሎ በቃ ታይትል፣ በዚ መዓት ታይትል ጠቂዖም፣ ቁጽሪ ዘይብሉ ታይትል፣ ቁጽሪ ዘይብሉ ሽማት ጠቂዖም፣ በቃ ከይጀመርካ ንሪኦ ባ ከይጀመርካ ኣይትደናገሩ፣ ተረጋጋ። ኣርባዕተ እግሪ ተሊክን ጽባሕ ንርእየክን ዝበሃል ኣዘራርባ። ስለዚ ራእዩ ሰብ ካብ ተገልጸሉ ንላዕሊ ስለ ዘይከይድ፣ ብዛዕባ ጨርቂ ኸውሪ እዚኣቶም ዘመኖም ሙሉ እታ ጨርቂ እኮ ክትወድቀኒ ከላ፣ እታ ጨርቂ እኮ ክትመፀኒ ከላ። ብምጽንሓ ማርያም መላእኽቲ ኣገልጊሎማ። ማይ ጋድ፣ ማይ ጋድ፣ ማይ ጋድ። መላእኽቲ ኣገልጊሎማ። ኣቲ ሰበይቲ እንታይ የብክየኪ ኣሎ ኢሎም ደጸናንዕዋ መላእኽቲ እዮም እኮ ካብ ሰማይ መጺኦም እኮ። ራእይ ራእይ ተጸኒዕካ። ማይ ጋድ፣ ማይ ጋድ፣ ሰማይ ከገልግለካ እዩ። ክብሪ ንኣምላኽ ይኹን። ኣብ ህላውነቱ ተጸኒዕኪ ሰማይ ከገልግለኪ እዩ። ሃሌሉያ። እንታይ የብክየኪ ኣሎ ኣቲ ሰበይቲ ኢሎም መላእኽቲ ዘገልግልዋ መጺኦም። ሰብ መጺኡ ዘጸናንዓ ከይመስለካ። ትበኪያ ነይራ ኣብቲ መቃብር። ሰብ መጺኡ ዘጸናንዓ ከይመስለካ። ሰብ መጺኡ ይኮነን ኣጸናኒዕዋ፣ ሰማይ መጺኡ ኣጸናኒዕዋ። መላእኽቲ መጺኦም እዮም ኣጸናኒዖማ። ሃሌሉያ። ራእይ ራእዩ ኣብ መቃብር እናበኸየት ከላ ዘጸናንዓ ትደሊ ነይራ። እቲ ዝገርም ነገር ግን ሰባት መጺኦም ኣይኮኑን ኣጆኺ ኢሎማ፣ መላእኽቲ መጺኦም እዮም ኣጆኺ ኢሎም። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። ራእዩ ብምጽንሓ ኣብኡ ብምጽንሓ ብምጽንሓ። እቲ ዝገርም ነገር ግን፣ እቲ ዝገርም ነገር ግን ናይዛ ሰበይቲ ነገር፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። መላእኽቲ ኣገልጊሎማ ከይዶም ክንሶም ሕጂ እውን ኣብቲ መቃብር ጸኒሓ። ሕጂ እውን ኣብቲ መቃብር ጸኒሓ። ኮንቪንስ ኣይኮነትን። ኣነ መምጽየይ ጨርቂ ክርኢ ኢለ ኣይኮንኩን መጽየ፣ መግነዝ ክርኢ ኢለ ኣይኮንኩን መጽየ፣ መንዲል ክርኢ ኢለ ኣይኮንኩን መጽየ፣ ኢቭን መላእኽቲ ክርኢ ኢለ ኣይኮንኩን መጽየ፣ ነቲ ዝተንከፈኒ ወዲ ኣምላክ ክርኢ እየ መጽየ። ኣያያያያያ። ሃሌሉያ። ማጃባ ሴፔድያ። ግሎሪ። ሎሚ ወዲ ኣምላኽ ኣብ ህይወትኩም ክግለጽ እዩ። ወዲ ኣምላኽ ኣብ ህይወትኩም ክግለጽ። ማዳቦ ሳፓድያ ላባንቶ ሴፔደ። ኢየሱስ ክርስቶስ ቀደም ከም ስኡል ኣብ ቅድሚ ዕንትኹም ተዘርጊሑ ነይሩ። ሕጂ ደኣ ንሓቂ ከይትእዘዝዋ መን ዓዘመኩም ኢልዎም ጳውሎስ። ማጋዶ ሶፔድያስ ከም ስኡል ኣብ ቅድሜኹም ተሳኢሉ ነይሩ። ራእዩ ሕጂ እውን ኮንቪንስ ኣይኮነትን። መልኣኽ ትርኤ ኣይምለስኒ፣ ኣይተመልሰትን። ኣብቲ መቃብር እያ ጸኒሓ። ኣብቲ መቃብር እያ ጸኒሓ። ኖ፣ ኖ፣ ኖ። ጉዳይ ኣለኒ፣ ጉዳይ ኣለኒ። እቲ ዝደለኽዎ ክሳብ ዝረኽቦ ኢላ። እቲ ዝደለኽዎ ክሳብ ዝረኽቦ። ውይ፣ ሃሌሉያ። መን ኣሎ ሎሚ ከምኡ ዝብል? መን ኣሎ ከምኡ ዝብል? ጉዳይ ኣለኒ፣ ጉዳይ ኣለኒ። እቲ ዝጸውዓኒ፣ እቲ ዝተንከፈኒ፣ እቲ ዝዳሰሰኒ ክሳብ ዝረኽቦ። ሃሌሉያ፣ ሃሌሉያ፣ ሃሌሉያ። ክጸንሕ እየ ዝብል፣ ክጸንሕ እየ ዝብል። ኣብ ህላውነቱ ማዳባ ሳቶ ሴፔድያ ክጸንሕ እየ፣ ክጸንሕ እየ፣ ኣብኡ ክጸንሕ እየ፣ ክጸንሕ እየ። ማንም ነገር ሓሳበይ ኣይለውጠንን ዝብል። ማንም ነገር ሓሳበይ ኣየቀይረንን እዩ። መምጽየይ ዝፈልጥ እየ፣ ነቲ ዝጸውዓኒ ዝፈልጦ እየ። ነቲ ዘድሓነኒ ዝፈልጦ እየ። ነቲ ዝፈወሰኒ ይፈልጦ እየ። ነቲ ጸልማተይ ዝቐንጠጠ ይፈልጦ እየ። ነቲ መርገመይ ዝሰበረ ይፈልጦ እየ። ነቲ ካብ ሓሙኽሽቲ ዘለዓለኒ፣ ካብ ሓመድ ዘለዓለኒ፣ ታሪኸይ ዝለወጠ ሰብ ዝገበረኒ። ማጃቶ ሳታያ ኮሴፔድያ። ሰብ ዝገበረና ሞጎስና ዝኾነ ጎይታ ታሪኽና ዝለወጠ እዩ። ማዳቦ ሳፓድያ ክጸንሕ ሕጂ እውን ክጸንሕ ኢላ ክጸንሕ ክጸንሕ ኣይከድን ኣይከድን። ያ በቃ ዕድል ሃብዎ ንጎይታ ክጀማምረካ ከሎ ኣብ ህይወትካ እግዚኣብሔር ሓደ ነገር ክጅምር ከሎ ኣወዳእዮ፣ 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 ኣወዳእዮ። ነቲ ኣብ ህይወትኩም ዝጀመሮ ሰናይ ነገር ንሱ ድማ ከፈጽሞ እዩ ዝብል። ኣብ ህይወትኩም ዝጀመሮ ነገር ኣሎ። ኣብ ቤትኩም ዝጀመሮ ነገር ኣሎ። ኣብ ኣገልግሎትኩም ዝጀመሮ ነገር ኣሎ። እግዚኣብሔር ዝጀመሮ ነገር ኣሎ። ኣባኻትኩም ዝጀመሮ ነገር ኣሎ። እግዚኣብሔር ዝጀመሮ ነገር ኣሎ። ኣወድዎ፣ ኣወድዎ። ጀሚር እዩ። ክጸንሕ ይበል። ብማንም ቻሌንጅ ኢደይ ኣይሂብን ይበል። ክጸንሕ እየ። ኣነ ምርጫይ ኣብኡ ምጽናሕ እዩ። ክብሪ ንእግዚኣብሔር። ኣዳባ ያኮሴት። ሃሌሉያ። ጸኒሓ። ብዝጸናሕካዮ ቁጽሪ ናብ ዝለዓለ ክብሪ ኢኻ ትሰጋገር። ስለዚ ካብ ጨርቂ ናብ መላእኽቲ ተሰጋጊራ። ሕጂ ድማ ስለ ዝጸንሐት ድማ ናበይ ከም ትሳገር ከርእየኩም እየ። ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። ቁጽሪ 13 ከምዚ ይብል። ቁጽሪ 14 ከምኡ ወይ 14። እዚ ኢላ ንድሕሪኣ ግልጽ በለት እሞ ንየሱስ ደው ኢሉ ረኣየቶ። ወይ! ሃሌሉያ! ሃሌሉያ! ኣታ ደው ክብለልካ እዩ ወዲ ኣምላኽ ሎሚ። ደው ክብለልኪ እዩ ወዲ ኣምላኽ ሎሚ። ሃሌሉያ! እቲ ዝጸማእኽዮ ጎይታ፣ እቲ ዝጸማእኻዮ ጎይታ ደው ክብለልካ እዩ። ንየሱስ እንታይ ደው ኢሉ ረኣየቶ ይብል። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ግን ክገርመኩም የሱስ ምግላጽ እዩ። የሱስ ደው ኢላ ሪኣቶ ክንሳስ የሱስ ምግላጽ ስለ ዝኾነ ራእይ ራእይ እንታይ ይብለና መሲልኩም? ከምዚ ኢልና ኣሎ። የሱስ ምዃኑ ግና ኣይፈለጠትን ይብል። ዝገርም እዩ። ራእይ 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 የሱስ ምግላጽ እዩ። የሱስ ምግላጽ እዩ። የሱስ እናረኣየቶስ የሱስ ምዃኑ ይፈለጠትን። ራእይ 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 የሱስ ምግላጽ እዩ። እናረኣየቶ ኸላ፣ እናረኣየቶ ኸላ የሱስ ምዃኑ ኣይፈለጠቶን። እንታይ ደኣ ከምዚ መሲልዋ ኢልና፣ ዮሃንስ ከምዚ ኢልና፣ ከምዚ መሲልዋ ኢልና። የሱስ ከኣ ኣቲ ሰበይቲ እንታይ የብክየካ ኣሎ? ንመንሲ፣ ማይ ጋድ፣ ማይ ጋድ፣ ማይ ጋድ፣ ንመንሲ ትደሊ ኣለኺ? ኣያያያያ ራእዩ፣ ንመንሲ ትደሊ ኣለኺ በላ። ልባ እንዲ ፈሊጥዎ። ንሳ ኸኣ ሓላዊ ኣታኽልቲ መሲልዋ፣ ጎይታይ ንስኻ ኣልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ። ዝገርም እዩ። እንታይ መሲልዋ? ሓላዊ ኣታኽልቲ መሲልዋ። ኣነ ዝገረመኒ ነገር እዚ ቃል እዚ ክሪኦ ከለኹ ከምዚ ኢላቶ፣ ንጎይታይ ንስኻ ወሲድካዮ እንድሕር ኮንካስ ኢላቶ፣ ኣበይ ከም ዘንበርካዮ ንገረኒ እሞ ኣነ ክወስድ። ሬሳ ሒዛ ናበይ ክትከይድ? ሬሳ ሒዛ፣ ሬሳ እኮ ካብ ገዛኻ ናብ መቃብር ኢኻ ትወስዶ እምበር ካብ መቃብር ንገዛኻ ኣይትወስዶን ኢኻ። ኣነ ክወስዶ ትብሎ፣ ናበይ ክትወስዶ ሬሳ ሒዛ? ናይ ምትንካፋ ልክዕ ረኣይዎ። ማይ ጋድ፣ ማይ ጋድ፣ ማይ ጋድ። ናይ ምትንካፋ ልክዕ፣ ናይ ምትንካፋ ልክዕ ረኣይዎ። ሬሳ ሒዛ ንገዛ ክትከይድ ኣነ ክወስዶ እያ እኮ ትብሎ። ተተንከፉ ሰባት ረኣይዎ። ተተንከፉ ሰባት ብውሽጦም ብናይ መስቀል ፍቕሪ ዝተረትዑ ሰባት ክሳብ መቃብር እዮም ዝስዕቡ፣ ክሳብ መጨረሽታ እዮም ዝስዕቡ። ቻሌንጅታት እናሰገሩ፣ ተጻብኦታት እናሰገሩ፣ ጸልማት እናሰገሩ፣ ብንእሽተይ ነገር ንሕና ኦፍየን ንኾን፣ ብንእሽተይ ነገር ኣገልግሎት ንገድፍ፣ ብንእሽተይ ነገር ቤት ኣምላኽ ንገድፍ፣ ብንእሽተይ ነገር የሕዋት ንገድፍ፣ ብንእሽተይ ነገር በቃ ካብ ደስቲኒና ንወፅእ፣ ብንእሽተይ ነገር ንምንታይ ድዩ? ናይ ምትንካፍካ ልክዕ። ናይ ምትንካፍካ ልክዕ እዩ። እዛ ሰበይቲ እዚኣ ክሳብ መጨረሽታ፣ ክሳብ መቃብር ከይዱ፣ በጃኻ ሃበኒ ስኻ ተንቢርካዮ፣ ገዛይ ሒዘዮ ክኸይድ እየ ማለት ኣነ ብጣዕሚ ዝገረመኒ ነገር እዩ። ሬሳ ካብ ገዛ ንመቃብር ከይድ እምበር ካብ መቃብር ንገዛኻ ትወስዶ ዲኻ? እንታይ ክትገብሮ እያ ሬሳ? ግን ረኣይዎ ናይ ምትንካፋ ልክዕ። ኢየሱስ ከምዚ ምስ በለቶ፣ እንታይ ከም ዝበላ፣ ራይ፣ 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 ከምዚ ምስ በለቶ፣ ካብ ዝለዓል እሞ ክትከይድ ኣይትኽእልን እያ። ካብ ዝለዓል፣ ካብ ዝለዓል። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ኢየሱስ ከኣ ማርያም በላ። ንሳ ድማ ግልጽ ኢላ ብዕብራይስጢ ረቡኒ በለቶ። ሃሌሉያ! ሃሌሉያ! ራእዩ፣ ድምፁ ግን ትፈልጦ እያ። ኣባጊዐይ ድምፀይ ይሰምዓ እየን፣ ድምፀይ የለልያ እየን ከም ዝበለ ማርያም ክብላ ረቡኒ ክትብሎን ሓደ ኮይኑ ምስቲ ዝተንከፋ ማእሰርታ ዝበንጠሰ ጎይታ ገጽ ንገጽ ተራኺባ። ሃሌሉያ! ገጽ ንገጽ። ተራኺባ። ንሶም ጨርቂ ሪኦም ከይዶም፣ ንሳ ግና ጨርቂ ሪኣ መላእኽቲ ሪኣ ኣይተመልሰትን። ኣይተመልሰትን። ነቲ ዝደለየቶ ኣብ መጨረሽታ ረኺባቶ። ክገርመኩም ዮሃንስ ክነግረና ከሎ ከምዚ ኢልና ኣሎ። ልክዕ ንየሱስ ምስ ረኣየቶ፣ ምስ ጸውዓ ምስ ፈለጠቶ፣ ከምዚ ኢልዋ ጎይታ ከይትትንኪን ኢልዋ። ዋይ ከይትትንኪን ኢልዋ። ዋይ ገና ናብ ኣቦይ እንታይ ኣይገበርኩን ኣይደየብኩን። እዚ ማለት እንታይ ማለት እዩ እንድሕር ኢልካ፣ ድሕሪ ትንሳኤኡ ናይ መጀመርታ ሰብ ቅድሚ ሃዋርያት ዝረኣየቶ ማርያም መግደላዊት። ቅድሚ ትንሳኤኡ ናይ መጀመርታ ሰብ ቅድሚ ሃዋርያት ዝረኣየቶ ማርያም መግደላዊት እያ። ናይ መጀመርታ ሰብ። መጽሓፍ ቅዱስ ክነግረና ከሎ ጎይታ የሱስ ክርስቶስ ካብ ሙታን ምስ ተንስአ ንልዕሊ 500 ደቂ መዛሙርቲ ተገሊጹሎም ይብል። ንልዕሊ 500 ደቂ መዛሙርቲ ተገሊጹሎም በብግዜኡ። ካብዚኣቶም ቀዳመይቲ ሰብ ዝረኣየቶ ገና ናብ ኣቦኡ ከይደየበ ከሎ ዝረኣየቶ ማርያም መግደላዊት እያ። ስለዚ ኣይተንክፍን ኢልዋ። ናብ ሃዋርያት ምስ መጸ ግን ሰንቢዶም እዮም። መንፈስ መሲልዎም እንታይ ኮይኖም? ሰንቢዶም። ኣብ ዕጽው ገዛ ምስ ኣተዎም፣ ስለዚ ኣእዳው ዘርጊሑ መንፈስ ዓጽምን ስጋን የብሎምን፣ ስለዚ ዳህሶስን ኢሎም ኣይኮን። ንቶማስ ድማ ኣብ ጎነይ እንታይ ግበሮ? ይእትዎ ኢልዎ። ንምንታይ በጺሑ ይመጽእ? ክንድቲ ዝደለኹሞ እዩ ዝግለጸሉ። እዛ ሰበይቲ እዚኣ ጨርቂ ሪኣ ኣይተመልሰትን፣ መላእኽቲ ሪኣ ኣይተመልሰትን። ኣብ መወዳእታ ግን እቲ ተፍቅሮ ጎይታ፣ እቲ ዘፍቀራ ጎይታ፣ እቲ ቁጻራ ዝፈትሐ ማእሰርታ ዝበንጠሰ ጎይታ ገጽ ንገጽ ሪኣቶ። ኩላትና ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። ሽሙ ይባረኽ እግዚኣብሔር፣ ሽሙ ይባረኽ እግዚኣብሔር። ሎሚ ካብቲ ዝበጻሕኩሞ ንላዕሊ ኣብ ህይወትኩም ወዲ ኣምላክ ክግለጽ፣ ካብቲ ተገልጸልኩም ንላዕሊ ኣብ ህይወትኩም ክግለጽ። የማዶ ሳፓዳላቦስያ። ሎሚ ጨርቂ ርእየ ኣይምለስን እየ ዝብል ሰብ መን ኣሎ? መን ኣሎ? ክጸኒሐ ኣብ ህላውነቱ ዝብል፣ ክጸኒሐ ኣብ ክብሩ ዝብል፣ ክጸኒሐ። ሃሌሉያ። ኣብ ዘለናዮ ተስኢና ኣዳውና ኣልዒልና ንውሕዳት ደቃይቅ ክንጸሊ ኢና። ክብሪ ንእግዚኣብሔር ይኹን። ጸልዩ፣ ኣንደበትኩም ከፊትኩም ጸልዩ። እግዚኣብሔር ተዛሪብኒ እዩ ዝብል ቃል መጺለ እዩ ዝብል። በዚ ንግሆ እዚ እግዚኣብሔር ተዛሪብኒ ኣሎ ዝብል። ማጃቶ ሲያፓዳንቶ ኮዲያ ላባንቶ ሲያ የለበርደንትያንቶ ሴሌበረዲያና ማሶ። ጸልዩ፣ ጸልዩ፣ ብመንፈስ ኮንኩም ተንክፎ ህይወተይ ዝብል፣ ታች ሚ ሎርድ ዝብል፣ እንደገና ተንክፈኒ ዝብል መን ኣሎ? እንደገና ተንክፈኒ ጎይታ፣ እንደገና ተንክፈኒ፣ እንደገና ዳስሰኒ፣ እንደገና የማንዶቦ ሳታያ። ሎም እንደገና ወዲ ኣምላክ ከም ስኡል ኣብ ቅድሚ ዕንትኹም ክሳል። ሃሌሉያ፣ ሃሌሉያ፣ ሃሌሉያ። ብመለኮታዊ ፍቕርኻ የላባንቶ ፔሌልያና ማሳያ ላባ እንዳላባ ያላባዮ የለበርዲያንቶስ። ተንክፍዎ ብእምነት። እስከ ኺዱ ብእምነት ተንክፉ። ከይዳሰስካኒ ከይዳሰስኩኻ፣ ከይተንከፍካኒ ከይተንከፍኩኻ። ሃሌሉያ፣ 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 ሃሌሉያ። ማጃቶ ሴፔዲያ ላባጋንቶ ሴፔዲያ። ህላውነትካ ይዳስሰና እግዚኣብሔር ኣምላኸ። ክብርኻ ንነፍሲ ወከፍ ይዳስስ፣ መንፈስካ ንነፍሲ የማንደቦስ ያንዳባ ያናማሳያ። ናብ ዝለዓለ ክብሪ ዝወስድ፣ ናብ ዝለዓለ ክብሪ ዝወስድ፣ ናብ ዝለዓለ ክብሪ። ውይ! ሃሌሉያ! ናብ ዝለዓለ ክብሪ ዝወስድ፣ ናብ ዝለዓለ፣ ናብ ዝለዓለ ክብሪ ዝወስድ። ታራ ሰብ ክኸውን ኣይደልን እየ ዝብል ሰብ መን ኣሎ ሎሚ? ታራ ሰብ ክኸውን ኣይደልን እየ ዝብል። ኤባዶ ሻፓድያ። ታራ ሰብ ክኸውን ኣይደልን እየ ዝብል። ማዳቦሶ፣ ማጃታና ማንቶሶ ፔድያ። እንደገና ተንክፈኒ በልዎ። እንደገና፣ እንደገና ዳስሰኒ። ራባዶስ ዘየቋርጽ ናይ መስቀል ፍቕሪ ኣብ ልብኹም ብመንፈስ ቅዱስ ሓይሊ ክፈስስ፣ በዘይ ቀስቃሲ ክትደልይዎ፣ በዘይ ቀስቃሲ ከተምልኽዎ፣ በዘይ ቀስቃሲ ከተገልግልዎ፣ በዘይ ቀስቃሲ ክትጎይሉ፣ በዘይ ቀስቃሲ ክትጎይሉ፣ መለኮታዊ ክብሩ ክድስሰኩም፣ መለኮታዊ ሓይሉ ክድስሰኩም። እንደገና፣ እንደገና ተንክፈኒ፣ እንደገና ንህይወተይ ዳህስሶ። ኢየሱስ ንመን ትደሊ ኣለኺ ኢልዋ ኢየሱስ። ንመን ትደሊ ኣለኺ? ነቲ ተሓርደ ገንሸል። ሃሌሉያ! ነቲ ዘፍቀረኒ። ከማኻ ዝበለ የለን። ሃሌሉያ። ኣእዳውና ዘርጊሕና ኩላትና ነዚ ጎይታ እዚ ነኽብሮ። ሃሌሉያ። ከይተንከፍካኒ ከቶ ናብ ዝመጻኽዎ ምትንካፍካዩ ምድሳስካዩ። ሃሌሉያ። ከይዳሰስካኒ፣ ከይዳሰስካኒ ከቶ ኣይምለስን ካብቲ ዝወጻኽዎ። ምትንካፍካዩ፣ ምትንካፍካዩ ነብሰይ ትብል እዩ። ተንክፈኒ፣ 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 ዳስሰኒ፣ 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 ተንክፈኒ፣ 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 ከይተንከፍካኒ፣ ከይተንከፍካኒ ከቶ ኣይምለስን ናብ ዝመጻኽዎ። ምትንካፍካዩ፣ ምትላውካዩ ነብሰይ ትደልዮ። ከይተንከፍካኒ፣ ከይዳሰስካኒ ከቶ ኣይምለስን ካብቲ መጻኽዎ። ምትንካፍካዩ፣ ምህላውካዩ ይተንክፈና፣ ይተንክፈና ንለምን። እራባድያ ከይተንከፍካኒ፣ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካዩ፣ ምድሳስካዩ ትብል እዩ። ተንክፈኒ፣ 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 ዳስሰኒ፣ ዳስሰኒ፣ ዳስሰኒ። ትንከፍ እስኪ ጸልዩ። ሓንቲ ደቂቃ እስኪ ብልሳን ንጸሊ። ኖ! ኣቤት ላውነትካ ተራ ሰብ ክኸውን ኣይደልን እየ። ክንደይ ጥዑም። ኣቤት ጨርቂ ምሳኻ ርእየ ጥራይ ክኸይድ ኣይደልን እየ። ክንደይ ጥዑም። ኣቤት ምሳኻ ምዃን ክንደይ ጥዑም። እወ፣ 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 እወ። ኣቤት ምሳኻ ምዃን ክንደይ ጥዑም። ኣቤት ምሳኻ ምዃን ክንደይ ጥዑም። ኣቤት ምሳኻ ምንባር ክንደይ ጥዑም። ኣቤት ምሳኻ ምንባር ክንደይ ጥዑም። እወ፣ እወ፣ እወ። ኣቤት ምሳኻ ምውዓል ክንደይ ጥዑም። ኣቤት ምሳኻ ምዳር ክንደይ ጥዑም። ሃሌሉያ። ኢየሱስ። እዚ ናይ ኩሉ ግዜ ጸሎትናን ናይ ኩሉ ግዜ ድሌትናን ጽምኣትናን ትምኒትናን ሃረርታናን ናፍቖትናን ክኸውን ዘለዎ ነገር እዩ። እግዚኣብሔር ዝተመስገነ ይኹን። I don't want to በቃ ተራ ምዃን፣ ተመላላሲ ጥራሕ ምዃን፣ ዝተለወጠ ህይወት ዘይብሉ ካብ ምዃን እግዚኣብሔር ኣምላኽ ሎሚ ክባልሃና ምስ መንፈሱ ቃሉ ሰዲድልና ኣሎ። ምስ መንፈሱ ቃሉ ሰዲድልና ኣሎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እስኪ ምናልባት ንመጀመርያ ግዜ ዝመጸ ሰብ ተሃልዩ ንዕኡ ግዜ ክቦደሊ። ኣነ ንመጀመርያ ግዜ መጽየ፣ ጎይታኻ ክቕበል ደልየ፣ ጽሊለይ ደልየ ትብሉ ሰባት ተሃሊኹም ንዓኹም ሓንቲ ደቂቃ ክበኩም። ምናልባት ኣብ ኦንላይን እውን ትከታተሉና ሰባት ተሃሊኹም፣ እዚ ሰዓት እዚ እግዚኣብሔር ክትንክፈኩም፣ ህይወትኩም ክልወጥ፣ ካብ ዝኾነ ይኹን ጸቕጥታት እግዚኣብሔር ነጻ ክገብረና። እግዚኣብሔር ኣምላኽ ይመስገን። ርእስና ንፍቀደሉ። ተንክፈኒ ጎይታ፣ ለውጦ ህይወተይ ጎይታ። ንስኻ በይንኻ ጥራሕ ክበር ኣብ ህይወተይ። ኣሕዋተይ፣ ምናልባት ብዙሕ ግዜ ተመላሊስኩም እዚ ውሳነ እዚ እንድሕር ደይወሲንኩሞ፣ ብጣዕሚ የድልየና እዩ። ኣነ ናይ ጎይታ ጥራይ ክኸውን ዝደሊ፣ ኣባይ ኣብ ልዕለይ ማንም ክገዝእ፣ ብሕልፊ ድማ ጸላኢ ቦታ ክህልዎ፣ መርገጺ ግዶ ክህልዎ ኣይደልን እየ። ሸውዓተ ኮይኑ ዝመጽእ እሞ ኸዓ ምስ ሕሱማት ክፉኣት ኣይደልን እየ። ንዓኻ ጥራሕ በቃ ጎይታ ህይወተይ፣ ዘመነይ፣ ንስኻ ክትቆጻጸሮ ደልየ ትብሉ፣ እግዚኣብሔር ይመስገን። እዚ ጸሎት እዚ ንጸሊ እሞ ምናልባት ንመጀመርያ ግዜ ዝመጸ ሰብ ተሃልዩ ኢዱ ከርእየኒ ይኽእል እዩ። ጸልየሉ፣ ጎይታ ኢየሱስ ክርስቶስ ጎይታ እዩ። ንመጀመርያ ግዜ ዝመጻኹም እዚ ዕድል እዚ ከይሃብናኩም ክንከይድ ስለ ዘይንደሊ፣ ኢየሱስ ጎይታ እዩ። ስለዚ እስኪ ንጸሊ እምበኣር ሓጺር ጸሎት። እግዚኣብሔር ይባረኽ። ጎይታ ኣዚና ነመስግነካ ኣለና ስለቲ እግዚኣብሔር ዝመጸ ህያው ዝኾነ ቃልካ፣ ስለቲ ዝልውጥ፣ ስለቲ ዝሰርሕ፣ ስለቲ ዝቕይር ቃልካ ጎይታ ተመስገን። እግዚኣብሔር ኣምላኼ፣ ሎሚ ብቓልካ ምስጋር ስለ ዝገበርካልና፣ ምትንካፍ ስለ ዝኾነ፣ ኣሕዋተይ ህይወት ብዙሓት ክትንከፍ ከሎ እየ ርእየ። ኣነ ብሕልፊ ስቕ ኢለ ከም ተራ ዝኾነ ነገር ክሰምዖ ኣይከኣልኩን። ምኽንያቱ መንፈስ ነይርዎ እቲ ቃል። መንፈስ ነይርዎ። ተንኪፍኪ እግዚኣብሔር፣ ተንኪፍካ እግዚኣብሔር፣ በጺሕኪ እግዚኣብሔር፣ ብርግጽ እግዚኣብሔር ዳህሲስኪ እዩ። You will never be the same። በቃ ከም ናይ ቀደምኪ ኣይክትኮንን ኢኺ። ከም ናይ ቀደምካ ኣይክትከውንን ኢኻ። ዝኸበደካ ነገር ኣባኻ ካብ ሕጂ ኣይክትረኽቦን ኢኻ። ጸቕጥታት ካባኺ ተኣልዩ። እግዚኣብሔር ብፍሉይ ምትንካፍ በጺሕኪ፣ ብፍሉይ ምትንካፍ በጺሕካ እዩ። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ዝተመስገነ ይኹን። ሃሌሉያ። ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ሓቂ ኹም ዲኹም እስኪ በሉ። ኣቤት ምሳኻ ምንባር ክንደይ ይጥዕም። ኣቤት ምስ የሱስ። ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ሃሌሉያ። ምዃን ክንደይ ይጥዕም። እግዚኣብሔር ኣምላኽና ስምካ ይባረኽ። ኣሜን። ሃሌሉያ። ክብሪ ሃቦ፣ ክብሪ ሃቦ፣ ክብሪ ሃቦ፣ ክብሪ ሃቦ፣ ክብሪ ሃቦ፣ ክብሪ ሃቦ። እግዚኣብሔር ኣምላኽ ስምካ ይባረኽ። ንባርያኻ ብፍሉይ ጸጋ እግዚኣብሔር ሕጂ እውን ካብዚ ንላዕሊ ብኢየሱስ ስም ተጠቐመሉ። ኣምላኽና ብኢየሱስ ስም ካብ ክፉእ እግዚኣብሔር ኣቦ ይተሓሎ። ጸጋታትካ መመሊሱ ይውሓዘሉ። ጎይታ እሱ ናቱ ዘበለ ኩሉ ብስምካ ይባረኽ። ኣብዚ ቦታ ዘሎ ህዝብኻ ኩሉ ንስኻ ባርኽ። ኩሉ ክብሪ፣ ኩሉ ዕቤት ንዓኻ ይኹን። ብሽም የሱስ ኣሜን። ኣብ ዘለኹም ቦታ ኮፍ በሉ። እግዚኣብሔር ይባረኽኩም። ቴንክ ዩ። እግዚኣብሔር ይመስገን። ኣጋይሽ ኣለውና። ሰብ ኤድመንተን። ሃሌሉያ። ኢየሱስ ጎይታ እዩ። ፓስተር ተረፈ እዚ ያለ እግዚኣብሔር ይባረክ። እግዚኣብሔር ይመስገን። ስለዚህ እኔ አስተዋዋቂም አይደለሁም። ጀስት ለመጸለይ ነው የወጣሁት፣ ግን ዝም ብዬ ብወርድ ደግሞ ይቀየሙኛል። ስለዚህ ፓስተር ተረፈ የኤድመንተን ወንጌላዊ ቤተ ክርስቲያን ፓስተር፣ እግዚአብሔር ይባረክ። እንኳን ደህና መጣችሁ በሉት። ፓስተር አስራት፣ praise God, hallelujah, and beloved brother ኢሳያስ፣ እግዚአብሔር ይመስገን። Beloved pastor, beloved brother ኢሳያስ፣ beloved ፓስተር አስራት፣ እግዚአብሔር ይባረክ። እንኳን ደህና መጣችሁ በሉልኝ። ለእኔ፣ ለእናንተ ደግሞ ፓስተርን ተውላችኋለሁ። ቴንክ ዩ። እግዚአብሔር ያክብራችሁ። በኋላ ጊዜ ስላለ ነው። ቴንክ ዩ። እሺ፣ እግዚኣብሔር ይመስገን። ጎይታ የሱስ ይባርኩም። ወዲና ኢና። በሰላም ኪዱ። ጎይታ ይባርኩም።